ሰላም ሰላም ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ከም መቐጸልታ ናይቲ ኣብ ዝተፈላለዩ ትሕዝቶታት ኣብ ታሪኻዊ፣ ማሕበራዊ ከምኡ ድማ ቁጠባዊ ትሕዝቶታት ሒዝናልኩም ንመጽእ፣ ሎሚ እውን ኣብ ፍልይ ዝበለ ዛዕባ ኣብ ታሪኻዊ ትሕዝቶ ኮይኑ ኣብ ገድሊ ደቂ ኣንስትዮ ዘተኮረ፣ ደቂ ኣንስትዮ ኤርትራ ዘሕለፍኦ መስገደላት ናይ ታሪኽ ዘርዚርካ ዝውዳእ ኣይኮነን። በብግዚኡ እውን ከም ማይ ባሕሪ ብጭልፋ ክግለጽ ጸኒሑ እዩ። ግን ምስ ርዝነት ታሪኽን ዘዳርግ እውን ክሳብ ሕጂ ዝተገልጸ ታሪኽ የልቦን። ንውክልና እውን ንሎሚ ሓደ መቐጸልታ ናይዚ ታሪኽ ዝኾነ ኣብ ገድሊ ደቂ ኣንስትዮ ዘተኮረ ሓንቲ ጋሻን ኣብ መግሃሪ ፍጻሜታት ናይቲ ታሪኽ በብእዋኑ ካብ 75 ብፍላይ ድማ ካብ 77 ጀሚራ ክሳብ ዕለተ ሓርነት ካብቲ ናይ ሓርጎጽጎጽ ናይ ሓይልታት ህይወት ዘይተፈለየት፣ ገና ሕጂ እውን ዳርጋ ኣብ ስሩዕ መሳርዕ ናይ ሃገር ዘላ ክትበሃል ትከኣል ተጋዳሊት ኣኽበረት ካሳ ጓል ካሳ ኢና ሒዝናልኩም መጺና ዘለና። ነቲ ኩሉ ገድላዊ ተመክሮታታን ዝሓለፈቶ መስገደላት ናይ ታሪኽን ኣመልኪታ ብዝርዝር ባዕላ ክተዕልለና እያ። መን ይንገር ዝነበረ፣ መን የርድእ ዝቐበረ ስለ ዝኾነ፣ እቲ ኩሉ ውዕሎታት ናይ ታሪኽ ባዕላ ሓደ ብሓደ ከተዕልለና እያ። ብቐጥታ ናብ ጋሻና ከብለኩም። ጓል ካሳ፣ እንቋዕ ናብ ስቱድዮ ኤርትርያን ሜድያ ኔትወርክ ብደሓን መጻኺ። እንቋዕ ደሓን ጸናሕኩም። የቐንየለይ። ሕራይ እሞ ንውዕለኽን ውዕሎ ብጾትክን ከተዕልልና ፍቓደኛ ምዃንኪ ደጊመ ኣመስግን። ብቐጥታ ናብቲ ታሪኽ ንምእታው፣ መዓስ ኢኺ ተሰሊፍኪ ናብቲ ቃልሲ? ብሓፈሻ ድማ ብኡ ጌርኪ ድሕረ ባይታኺ። ሕራይ፣ ተጋዳሊት ኣኽበረት ካሳ ይበሃል። ብ1977 ኣብ ሜዳ ኤርትራ ተሰሊፈ። ቅድሚኡ ካብ 75 ከኣ ከም ሓፋሽ ውድባትን ከም ወሃይን ኮይነ ኣብ ኣስመራ ይሰርሕ ነይረ። ካብ ኣስመራ እየ ከኣ ተሰሊፈ። ካብኡ ከኣ ካብ 77 ከኣ ንገድሊ ብሊቓት ተዓሊመ። ካብኡ ከኣ ኣብ ዝተፈላለየ ክፍልታት ነይረ። ካብ 80 ከኣ ኣብ ብርጌድ 31 ተመዲበ። ኣብ ኣስመራ ኣበይ ከባቢ ዓቢኺ ቅድሚ ምስላፍ? ቅድሚ ምስላፈይ ኣብ ገዛ ማንዳ ዓብየ። ጣልያን? ገዛ ማንዳ ጥልያን ዓብየ። ካብኡ እውን ጎዳይፍ እውን ነይረ እየ፣ ግን መጀመርታ ዝዓበኹሉ ግን ገዛ ማንዳ እዩ። ገዛ ማንዳ ጥልያን እየ ዓብየ። ስድራይ ገዛ ማንዳ እዩ ማለት እዩ። ኣወዳድባኺ ኣብ ህዝባዊ ግንባር ከመይ ይመስል ነይሩ? መዓስ ኢኺ ተወዲብኪ? ኣወዳድባይ 1975 ጓል 15 ዓመት ከለኹ እየ ተወዲበ። እሱ ከዓኒ ኣብቲ መጀመርታ ዋላ ሓንቲ እኳ ንፈልጦ ነገር ስለ ዘይነበረ፣ ግን እቲ ዝነበረ ናይ ደርጊ ዝነበረ ምሕናቕ፣ ምቕታል፣ ብዙሕ ክስታያት ስለ ዝነበረ፣ እቲ ገድሊ እውን ሽዑ ተፈሊጡ ማለት እዩ። ንሕና ፈሊጥናዮ ማለት እዩ። ገድሊ ከም ዘሎ፣ ተጋዳላይ እንታይ ምዃኑ ገለን ፈሊጥናዮ ማለት እዩ። ካብኡ ከዓ ዝተፈላለዩ ኣኼባታት ክካየድ ነበረ። ንኣሽቱ ከለና ደቂ 14 ዓመት ዕግርግር ናይ ኣስመራ 74 ኣብዚ ናይ በዓል ዛግር ገለመልቲ ኣኼባታት እቶም መንእሰያት ብምሉኦም ተኣኪቦም ኣብኡ ይኸዱ ስለ ዝነበሩ፣ ንሳቶም ከዓ ይነግሩና ነይሮም። ብኡ ከዓ ፈሊጥናዮ። እቲ ገድልስ በቲ ናይ ዕግርግር ዝነበረ ናይ ኣስመራ፣ በቃ በቲ ሰብ ድሕንቆ ነበረ፣ ድቕተሎ ነበረ፣ መዓት ሽግር ስለ ዝነበረ ኣስመራ፣ ብኳሬንቶ ሓኒቕካ ምድርባይ ገለመታት ስለ ዝነበረ፣ እቲ መንእሰይ ሽዑ ኩሉ እቲ ናይ ቃልሲ ነገር ፈሊጥዎ፣ እቲ ተጋዳላይስ እንታይ ምዃኑ፣ ስለምንታይ በረኻ ኣሎ ተጋዳላይስ ሽዑ ፈሊጥዎ። ድሕሪኡ ከዓኒ ንሕና ከም ሓፋሽ ውድባት ኮይና ንሰርሕ ነይርና ማለት እዩ። ኣብ ኣስመራ፣ ካብ ኣስመራ ንዓዲ ሓውሻ፣ ካብ ኣስመራ ንዓዲ ቀሺ እንዳኸድና፣ ብጉልዒ ጌርና፣ ብገለ እንዳኸድና ከዓ ምስቶም ተጋደልቲ ንራኸብ ነይርና። መጀመርታ ዝወደቡና፣ ኣብቲ መጀመርታ ዝረኸብናዮም ዝወደቡና ጀማሂር እዮም ነይሮም። ሓደ ሰሎሙን ሽሙ ነይሩ። ኣነ እኳ ድሕሪ ሜዳ ከማን ረኺበ ይፈልጥን እየ። ለማ ዝበሃል ነይሩ። ሳልሰይቶም ከዓ ጓል ምሕጹን ትበሃል ነይራ። መጀመርታ ንዓና ዝወደቡና ማለት እዩ። ምስኦም ኢና ንሰርሕ ነርና ኣብቲ መጀመርታ ግዜ። ንፉዓት እዮም፣ ይልእኹና፣ ኩሉ ነገር ምስጢር ናይቲ ዝነበረ ዝኾነ ኩነታት ዝነበረ ኣስመራ ሽግር ዝነበረ ገለታት ብዓዲ ቀሺ ከይድና ብላምዛ ጌርና ብጉልዒ እንዳገበርና ከይድና ምስኣቶም ውዒልና ንመጽእ ነርና። ዝኾነ ሓበሬታታት ነብጽሕ ንወስድ ነርና ማለት እዩ። ላምዛ ሰሓርቲ ማለት። ላምዛ ሰሓርቲ ማለት እዩ። ካብኡ ከዓ እሳቶም ናብ ባዶ ሽዱሽተ፣ ናብ በዓል ሰመረ፣ ናብ በዓል የማነ ዝበሃሉ ከዓ ኣሓሊፎምና ማለት እዩ። ብድሕሪኡ እቶም፣ ማለት ኣምሓራ ከዓ ብዙሕ ኣዕገርግሩ ስለ ዝነበሩ፣ ሓደ መዓልቲ ሕጂ ኣነ ፓምፍሌት ነይሩ፣ እቲ ቀድሕ ትጽሕፎ ፓምፍሌት ህቡኻ፣ ፊተውራሪ መሪሕ ገለ ህቡኻ እዮም። ማሕታ ኣይወፅን ነይሩ። ንሓፋሽ ውድባት ወይ ንወሃይታት ኣይወሃብ ነይሩ። በዓል ፊተውራሪ መሪሕ ገለ ዝበሃል ዝኾነ ወረቓቕቲ ግን ንወስድ ቀዲሕና፣ ኣብ ጥራዝ ቀዲሕና ኢና ንመልሰሎም ነይርና። ሓደ መዓልቲ ኣጋጣሚ ግን፣ ኣነ ሙሉእ ለይቲ ክቐድሕ ምስ ሓደርኩ፣ ወጋሕታ እዚ ኣምሓራ ክፍትሹ መጺኦም ማለት እዩ። ሕጂ ኣነ ኣማራጺ ስኢነ፣ ወላ ሓንቲ ክገብር፣ እታ ገዛና ሓንቲ እያ ነይራ፣ ኣብ ሽዑ ጎዳይፍ እየ ነይረ። ሓንቲ እያ ነይራ። ወላ ሓንቲ ክገብር ኣይከኣልኩን፣ ከንድዶ ኣይከኣልኩን፣ ክሓብኦ ኣይከኣልኩን፣ ድገብሮ ጠፊእኒ። ሽዑ ኣጋጣሚ ኣደይ ሓራስ እያ ነይራ፣ ቆልዓ ገዲፋታ ንስራሕ ከይዳ ነይራ። ኣነ ሽዑ ሓንቲ ኣማራፂ መፅያትኒ። ከመይ ኢላ ከም ዝመፃትኒ ሕጂ ማን ኣይዝክራን እየ። ስለምንታይ ኣብቲ ግዜ እቲ ከምኡ ክትሓስብ ኣይትኽእልን ኢኻ። ነተን መፅሄታት ብምሉአን ኣብ ጎማ ገይረ ኣብ ዝባነይ ገይረ እየን ከምዚ ገይረ እትየ። ሽዑ ቆልዓ ሓዚለ እያ፣ ነታ ጓል 2 ወርሒ ቆልዓ ሓዚለ እያ። ብኣ ወፅየ እያ ሽዑ ኣነ። ብሰላም ወፂኺ? ብኣ እታ ቆልዓ ሓዚለ ኮፍ ኢለ ፀኒሐ። ኣብቲ ኣፍ ደገ ንኣሽቱ ኢና ከዓ ነርና። ብዙሕ አንቺ ልጃገረድ ወንበዴዎች ታውቂያላቸው ገለ መለ ኢሎምኒ። ኣላውቅም ገለ ኢለዮም። ኮፍ ኢለ ነተን መፅሄታት ኩለን ኣብ ሕቆይ ገይረ፣ ኣብ ጎማ ገይረስ ኣብ ሕቆይ እትየን። ዋላ ሕጂ ክሓስቦ ከለኹስ፣ ዋ፣ ከመይ ገይረ እየ እዚ ኣነ ሓሲበዮ ሽዑ ኣብቲ ግዜ እቲ እየ ድብላኒ። ሽዑ ኣነ ምተተሓዝኩ ነይረ እየ ክኸውን ንኽእል እየ። ኣብኡ ዋላ ሓንቲ ኣማራፂ የብልካን። እቲ ገዛ ፈቲሾም ኩሉ ፍርናሹ ገለ መለ እዮም ድባታትንዎ። ሽዑ ግን ኣጋጣሚ ኣነ ብኸምዚኣ ወፅየ እያ። እታ መጀመርታ መዓልቲ ማለት እዩ። እዚ ሓፋሽ ውድባት ክልና እየ ድብለካ ዘለኹ። ካልኣይ ግዜ ከዓ ሓደ መዓልቲ ከዓ ልኢኾምና ንስመራ ንገድሊ ወፂና ኢና ነርና። ክንወፅእ ኢልና ምስ ወፃና ስራሕ ስለ ዘሎ፣ ክትለኣኹ ኢሎምና። ልኡኽ ስለ ዘሎስ በጃኻትኩም ተመሊስኪስ ብደይ በኣኺ ከዓስ ክኸውን ስለ ዘይክእልሲ ንዕ ተመለስ ኢሎምኒ። ኮይስ ኢለ ኣስራት ሽም ነይሩ ሓደ ምሳና ነበረ ወዲ ዋሃይና ማለት እዩ። ሸውዓተ እኳ ኢኻ እታ ዋሃዮ ሸውዓተ እያ ትኸውን። ሓሙሽተ ኣዋልድ ክልተ ወዳት ኢና ነርና። ሕጂ እቶም ክልተ ደቂ ዓዲ ቀሺ እዮም ነይሮም። ኣስራትን ኤፍሬምን ዝበሃሉ። ሕጂ ኤፍሬም ስለ ዘይነበረ ሓደ ኣማኑኤል ሽሙ ነይሩ መስለኒ ኣነ ዝብሎ ሽዑ ምሳና ተለኣኹ ማለት እዩ። ሰለስተ ኢና ማለት እዩ። ሕጂ በዚ ናይ ዓዲ ናይ ክሳይ ምስ መፃና፣ ናይ ማጭሆት ምስ መፃና፣ ሽዑ ማጭሆት ብዙሕ ገዛውቲ ይነበሮም። ክልተ ሰለስተ ቪላ ገለ እዩ ነይርዎ። ኣብኡ ምስ በፃሕና ዓፋን ፀኒሖምና ማኪና እዛ ቦልክስ ሒዞም። ነዞም ኩሎም ሸቃጦ ኣብዛ ማኪና ኣትዮሞም። ሽዑ ወንበዴዎች መፁ፣ መፁ፣ ወንበዴዎች፣ ወንበዴ ኢሎም ሒዞምና ንሰለስቴና ማለት እዩ። ንሕና ወንበዴዎች ኣይደለንም፣ ንሕና ሰላማዊ ሰብ ኢና ገለ ኢልናዮም። ወንበዴዎች ናችሁ ኢሎም ሽዑ ታሴራላችሁ ገለ ኢሎም ሽዑ። ኣዋልድ ታሴራ ኣይነበረን ኣብቲ ግዜ። ኣወዳት ግን ታሴራ ነይርዎም እዩ። ሕጂ ኣስራት ከምዚኣ ገይሩ፣ ኣየል፣ እቲ ሓደ ኣይነበሮን ታሴራ ኣጋጣሚ። ኣስራት ግን ተሰይሮም ነይሮም። ከምዚኣ ገይሩ ነታሴራ ኣውፅእ ከብል ከሎ ነዘን 400 ቅርሺ ውፅእወን ምስታ ታሴራ። ምስ ኣውፀን ሽዑ 400 ብር ሽዑ ብዙሕ እዩ። ምነው ወንበዴዎች ናቸው፣ 400 ብር ደግሞ ገለ መለ ኢሎም ነዘን 400 የሕድግዎ። ምስ ኣሕደጎ እቲ ሳልሳይና ነበረ፣ ታሴራ ስለ ዘይነበሮ ነፊዑ መቸስ ሙሉቕ ኢሉ ሽትት ትብል። ኣየስተባህሉሉን ንዕኡ። እሶም ደድልዮም ዘሎ ገንዘብ እዩ ደድልዮም ዘሎ። ነዘን ገንዘብ መንጢሎም ሽዑ ኣብዛ ቦልክስ ይሰቕሉና። ምስ ሰቐሉና፣ ወይ ኦሮማይ ሕጂ ሲ ኣማራፂ የለን፣ እንታይ ኢና ክንገብር ገለ ተባሂልና። ኣነ እውን ገንዘብ ነይሩኒ ግን ሓቢኤ እየ ነይረ ኣነ። ሓደ 800 ድዩ ገለ ነይሩና ኣነ። ግን ናይ ናተይ ኣይረኽብዎን። ሽዑ ምሳኻ ነይሩ እቲ እዋን? ምሳይ ነይሩ። ደሓር እንታይ ይብለኒ ኣስራት፣ ጓልካሳ ኦሮማይ ሕጂ ሲ ኣኽበረት ኦሮማይ ሕጂስ እንታይ ኢና ክንገብር ገለ ብለ ክንመልቕ ኣይንኽእል ገለ ይንኽእል ኣብዛ ቦልክስ ሰቒሎምና። ኣታ ገንዘብ ክብሉ ከውፁና እዮም። ነዘን ገንዘብ ክብሉ ከውፁና እዮም ኢለ። እዋ። ከምኣ እንዳበልና ውረድ ውረድ ኢሎምና ወሪድና። ሽዑ እንታይ ኢልዎ እቲ ሓደ? ኖ፣ ኖ፣ ውሰዶም። ስለምንታይ? ክኸሱና እዮም። ነዘን 400 ክብሉስ ክኸሱና እዮም ኢሎም፣ ኢሉ እቲ ሓደ፣ እቲ ሓደ ኣምሓራይ። እቲ ሓደ ኸዓ ኖ፣ ልቀቆ በል፣ እንታይ ክልቀቆ ገለ ኢልዎ። ወንድም ባልሽ ነው ኢሉና፣ ባል አይደለም፣ ወንድሜ ነው። ባልሽ ነው አይደለም፣ በል ሂጂ ኢሉና፣ ኪድ ኢሉኒ። ኣነ ኸዓ ክኸይድ ኣይደለኹን። እቶም ገዛ ኸዓ ሓደ ወዶም እዩ ነይሩ፣ እንዳ ኣቦይ ሰሎሞን ዓዲ ቀሺ። ንዑ ከመይ ገይረ ክገድፎሞ ኣነ? ኣነስ ንዑ ገዲፈ ክኸይድ ኣይገበረለይን ነብሰይ። ቀዳማይ ነገር እቲ ሓፍቲ ንዓይ መሓዛ እያ ነይራ፣ መሳርሕትና ዋህየና እያ። ካልኣይ ነገር ከዓ ነቶም ገዛ ሓደ ወዲ እዩ ነይሩ፣ ኣዋልድ ጥራይ እየን ደቆም ነይረን። ኣነ ከም ክገድፎ ኣይክእልን እየ ንኣስራት ነይረ። ጠጠው መጠው ምስ በልኩ ሽዑ ኣስራት ኢሉኒ፣ ጓልካሳ ኢሉኒ፣ ኣኽበረት ኪዲ። ኣነ መምለቕ ይስእኒ። ኣነ መሊቐ እንድሕር እስኸ ተታሒዝኪ ግን ትርጉም የብሉን። ሕጂ ክትከዲ ኣለኪ ብለን። ኣይከይድን። ኪዲ ኪዲ። እታ ተዋፅኣና ምኻድ እያ። ኣነ እዚኦም ክንፍትኖም ደሞ ወይ ሰረቕቲ ተኾይኖምን ዓፋን ምዃኖም ሲ ክንፍትኖም ዶ ብለን። ምነው እብሉና ከዓ እሶም ትግርኛ፣ ኣምሓርኛ እዮም ዝዛረቡ፣ እሶም ትግርኛ ኣይፈልጡን እዮም። ኣይ ምንም ኣይደለም ገለ ኢልናዮም። ሽዑ በተክ ክብል እየ እሞ እንድሕር ሰረቕቲ ኮይኖም ብረት ገለ መለ የብሎምን ማለት እዩ። እንድሕር ዓፋን ኮይኖም ግን ብረት ከውፅኦም ሽዑኡ ካልእ ሽጣራ ክንጥቀም ኢና ኢልኒ። ሕራይ ኢለ ኣነ ከዓ ተፀቢአዮ። በተክ ምስ በለ ጫዕ ኣቢሉ ብረት ውፅኢት እቲ ሓደ፣ እቶም ክልተ ማለት እዩ፣ ክልተ እዮም። ሽዑ ኦ ጓልካሳ እዚኦም ዓፋን እዮም፣ ሕጂ ኣይምሕሩናን እንድዮም፣ ንስኺ ተኸይድኪ ጥራይ ኣነ ክዕወት ድኽእል ብለኒ። ሕጂ እንታይ ብለኒ፣ ፓንታጆ ሰለስተ ቪላ ነይረን ኣብኡ። ኣብዛ ሳልሰይቲ መወዳእታ ቪላ ኮይንኪ ትርእይኒ ኢልኒ። እንድሕር ክቐትሉኒ ኢሎም ፈቲኖም ኣነ ክሃድም እየ ኢልኒ። ንስኺ ቀቅድመይ ትሃድሚ ኢልኒ። ሽዑ ኣይሕዙናን እዮም ንወፅእ ኢልኒ። ሕራይ ኢለ ኣነ ቁሊሕ እንዳበልኩ፣ ቁሊሕ እንዳበልኩ እታ ሳልሰይቲ ቪላ ምስ በጻሕኩ፣ ንሱ ኣብቲ ገምገም ቀላይ ኮፍ ኣቢሎም፣ ኣብቲ ናይ በዓል ላጌቶ ዓይነት እዩ ኮይኑ ዝስምዓኒ፣ ማይ ጨሆት እዩ ብዝኾነ። ክቐትልዎ ኢሎም ምስ ሓሰቡ፣ ክመኸሩ ኢሎም መሊሶም ከይዶም ክልቲኦም። ደሓር ኣብ መወዳእታ መደምደምታ ንቕተሎ በጺሓ። እቲ ሓደ መቸስ ካብ መጀመርታ ኣይንቕተሎ ብል ነይሩ እዩ። ደሓር ግን ተረዳዲኦም እዚ ከሲሶምሲ ከረኻኽቡልና ክእሉ እዮም። ምቕታል ሕሸና ኢሎም ክቐትልዎ ምስ ሓሰቡ ሃዲሙ ወፂኡ። ኣነ ቀቅድሚኡ እሱ ደድሕረይ፣ በዚ ሽዑ እዚ ኣደባባይ ዘሎ ዓቢ ገለርያ እዩ ነይሩ። በቲ ገለርያ ጌርና ኣብዚ ሕጂ ሚዛን ዘሎ ኣብኡ ሕጉስ ኢልና ምስ ተራኸብና ሓንቲ ታክሲ ጌርና ብሎኮ ገዳይፍ ወሪድና። ስለምንታይ፣ ገገዛኻ እንድሕር ኬዳ ዋላ እቲ በዓል ታክሲ ሓቢሩ ከምፀልካ ክእል እዩ። ብሎኮ እንድሕር ወሪድካ ግን ኣበየናይ ክብለና እዩ በዓል ታክሲ ዋላ። ግን እታ ቁፅሪ ታክሲ ሒዞማ እዮም ዝኸዱ ንሶም። ጎዮምና እዮም። ክንደይ ጥይት ተኩሶምልና እዮም፣ ስሒቶምና እዮም። ሽጉጥ ገይሮም ተኩሶም፣ ተኩሶም፣ ተኩሶም ኣይርከቡልና። ወፂና ሽዑ ንሕና ካብኣ ምስ ወፃና፣ እቲ ሳልሳይና ከማን ዝኸደ ከማን እቶም ተጋደልቲ ነጊርዎም እዩ። ኣነ እኳ ከምዚ ኢለ ወፂአ፣ ንሳቶም ግን መይቶም ድዮም ኣይሞቶም ኣይፈለጥኩን እየ። ኩሎም እቶም ተጋደልቲ ፈሪሖም ሽዑ ዋይ እሞ እንታይ ደኣ ክብልና እዮም ዳቦይ ሰሎሙን ኢሎም ካብቲ ከባቢ ከማን ርሒቖም ቀንዮም። ሽዑኡ ንሕና ንጽባሒቱ ኣብ ሳልስቱ ማለት እዩ፣ ኣብ ዳናግር ኣቢልና ካልእ ክዳንና ኮምፕላሴን ተኸዲንና፣ ገሌና ዙርያና፣ ኣነ ኸዓ ዙርያ ገለመለ ተኸዲነ፣ እቲ ዝነበረና ንብረት ካብቲ ዝነበረና ካልእ ገንዘብ ናይቲ ዋህዮና ጌርና መሊእና፣ እቲ ንብረት ዝበሉና እቶም ብጾትና ዝለኣኹና እቶም ተጋደልቲ ሒዝና መሊስና በታ ሽዓ፣ ሒዞምና ዝነበሩ ጌርና ለይቲ ሰዓት 4 ወጺና ንዓዲ ቀሺ ኸይድና ማለት እዩ። ብኣ ገይረ ኣነ ንገድሊ ወጺአ ማለት እዩ። መዓስ ኾነ እዚ ሕጂ? 79 ዳርጋ ገለ እዩ። 77 ዋላ? 77 ሲ ወርሒ 9 ገለ እዩ ዝብል ዝኸውን። ወጺአ ገይረ ካብ ገዛይ ሽዑ ወጺአ ኣነ በቃ። ሽዑ ኣብቲ ሰሓርቲ የዳናጉኻ እዮም ገለ ክብሉ፣ ገለ ክብሉ ዳርጋ ወርሒ 10 ትኸውን ንዓዲ ሮሶ ወሪደ፣ ንዓላ ወሪደ ማለት እዩ። ብኡ ጌርኩም ሽዑ ብኡ ጌርና ተዓሊም፣ ብሊቓት ተዓሊምና። እዛ ናይ ዓዲ ሮሶ ትበሃል ኣሃዱ ዳርጋ 160 ገለ ንኸውን ኣባላት ተኣኪብና ኣብኡ፣ ንሰሎሙና ብእግርና በጺሕና፣ ካብ ሰሎሙና ግን መካይን ጌርና እዚ ፊቶራሪ ታዕሊም ብሊቓት፣ ፊቶራሪን ደቂ ኣንስትዮ እንዕለመሉ ቦታ ዝነበረ እዩ። ኣብኡ ቀዳማይ ሓይልን ካልኣይ ሓይልን ኢልና ተዓሊምና ማለት እዩ። ኣነ ሕጂ ካልኣይ ሓይሊ እየ ነይረ። ካልኣይ ሓይሊ ነይርኪ። ክንደይ ዝኾና ተዓሊምክን ደቂ ኣንስትዮ ሽዑ? ሽዑ መጀመርታ እዩ ብሓይልታት ጀሚሩ፣ ኣብኡ ከዓ ጸኒሐናና ነይረን ካልኦት። ብከረን ድመጻ፣ ብገለ ድመጻ፣ ኣብቲ ሳሕል ዝጸንሓ እውን ነይረን። 200፣ 300 ንኸውን፣ እንዳይ ብዙሕ እኳ ክስታይ ገብርኒ። ግን ንሕና 160 ንኸውን ነይርና ኢና ኣብቲ ናይ ዓዲ ሮሶ። ካብቶም ዓለምትኽን ወይ ዝዕልማኽን ዝነበራ፣ ዝዕልሙኽን ዝነበሩ በዓል መን ትዝክሪ? በዓል ኣብርሃም ክሻፋ ዝበሃል ነይሮም። በዓል ወዲ ማኢል ከማን ናይ ቀዳማይ ሓይሊ ነይሮም። በዓል ገብረኣብ ሽሙ ነይሩ ሓደ፣ ጆን ሽሙ ኣሎ ከማን ሕጂ ሰንኪሉ፣ ኣባ ከብዱ ድብሎ ዳንኤል ሽሙ ነይሩ። ብዙሓት እዮም። ክንደይ ይኸውን ተዓሊምክን ወርሒ? 4 ወርሒ ገለ ንኸውን፣ 5 ወርሒ ኸውን፣ 4 ወርሒ። ካብኡ ድሕሪ ተዓሊም ብቐጥታ ናበይ ተመዲብኪ ጓል ካሳ? ኣነ ሕክምና እየ ተማሂረ፣ ሽዑ ሰበርቀጠ ከይደ፣ ኣጋር ሓኪም ተማሂረ። ድሕሪ ተዓሊም? እወ። ክንደይ ሰሪሕኪ ኣብቲ ናይ ሕክምና ህይወት? ሕክምና ዳርጋ ቁሩብ እየ፣ ሓደ ዓመት ገለ ኸውን እየ ሰሪሐ፣ ኣብ ቤት ምሰውራ ከማን ይሱ፣ ኣጋጣሚ ከማን ኣደ ቆልዓ ስለ ዝነበርኩ፣ ሓደ ዓመት እየ ሰሪሐ፣ በቃ ካብኡ ከዓ 79 መወዳእታ፣ 80 መጀመርታ ከዓ ብርጌድ 31 ተመዲበ። ናብ ሓይልታት? ሓይልታት። ሕጂ እንታይ እየ ዝብል ኣነ ኩሉ ግዜ፣ ብርጌድ 31 ሕልምታተይ ዘግሀደት ብርጌድ እየ ዝብላ። ከመይ? ናተይ ሕልምስ ዘጋህደቶ ብርጌድ። ኣነ ሕልመይ ካብ መሰረቱ ምስቲ ዝነበረኒ ህርፋን ናይ ሓይልታት፣ ሓይልታት እየ ዝፈቱ ነይረ። ኣጋጣሚ ኮይኑ ካልእ ሽግራት ዝነበረ ግን ኣብ ክፍታት ነይረ ማለት እዩ። ብድሕሪኡ ግን ኣብ ብርጌድ 31 ተመዲበ። ኣብታ ደልያ ሓይልታት ኣብቲ ሓይልታት ስለ ዝተመርኩ እታ ሕልመይ ዘጋህደቶ ብርጌድ፣ እወ። ብርጌድ 31 እያ። ብጣዕሚ እየ ዝፈትዋ ከዓ ኣነ ብርጌደይ ናይ ብሓቂ። ብርጌድ 31 ብጣዕሚ እየ ዘፍቅራ ዝፈትዋ። ብጣዕሚ። ትዝክርያ? ስጋብ ሎሚ ብርጌድና ሲ፣ ከምኡ እውን ክፍለ ሰራዊት 61 ኢና ብድሕሪኡ ማለት ተኽሊጥ ኮይኑ፣ ሓፈሻዊ እቲ ክፍለ ሰራዊትና እውን ጽቡቕ ክፍለ ሰራዊት እዩ ማለት እዩ፣ ጥዑም ክፍለ ሰራዊት እዩ። ነፍቅሮ ንፈትዎ በቃ። በብግዜኡ ዝተወዛዕክሎም ኣሃዱታት፣ እስኪ ክትጠቕስልና ጓል ናይ ሓይልታት? እዋ። በቃ ብርጌድ 31 ብሓደ እየ። መጀመርታ ዝኣትኽዎ ብርጌድ 31 ቦጦሎን 1 ሓይሊ 12 ቀዳማይ ጋንታ ቀዳመይቲ መስርዕ ማለት እዩ። እየ ኣትየ። ድሕሪ ምቋም ክፍለ ሰራዊት ከ? ድሕሪ ምቋም ክፍለ ሰራዊት ከዓ ብርጌድ 81 ቦጦሎን 1 ሓይሊ 12 ቀዳማይ ጋንታ። ክፍለ ሰራዊት ከ? ክፍለ 61። እወ። ደሓር ከዓ መሊስና ከዓኒ በርጌድ 13 ቀዳመይቲ ቦጦሎኒ፣ ሓይሊ 12 ቀዳመይቲ ጋንታ እየ ነይረ። ክፍለ ሰራዊት ከ? ክፍለ ሰራዊት 61። 61። በቃ። እቲ በራጊድ ጥራይ ዝቀያየር ዘሎ? በራጊድ እዩ ዝቀያየር። እወ። ካብቶም ሽዑ ዝነበሩ ኣብ ብርጌድ 31 ዝነበራ ደቂ ኣንስትዮ ብፍላይ ዝተሰውኣ ኮና ፍሉጣት ዝነበራ፣ ድሕሪ ናጽነት እውን ኣብ ኣገዳሲ ጽፍሕታት ዝርከባ ክትጠቕስልና ትኽእል ዶ? እወ። ካብ ብርጌድ 31። እወ፣ ኣብ ብርጌድ 31 ከም ትርእዮ ክረአ ከሎስ ብዙሓት ሓለፍቲ እየን ነይሮም፣ ደቂ ኣንስትዮ። ንዓይ ዝጸንሓኒ እየ ዝብል። ክትጠቕስየን ትኽእል ዶ? ክጠቕሰን ይኽእል እየ። ክሳብ ሕጂ እውን ዘለዋ ኣብ ዝተፈላለየ ጽፍሒ? እወ፣ ኣለዋ። ሕጂ እንታይ ምስልካ፣ እንዳ ሰለስተ ተኾይንካ በዓል ጓል ንጉሴ፣ በዓል ዋላ ንገዛእ ንሳ እዚኣ፣ ልኡል ገብረኣብ፣ ጽገሬዳ ወልደገርግስ፣ ኣመሓዳሪት። ኣመሓዳሪት እዛ ስውእቲ፣ እዛ ፋና፣ ገነት ሽማ ጓል ቀሺ ድብዋ ከማን ነይራ፣ ተሰዊኣ እያ ማለት እዩ። ኣብ እንዳ ሰለስተ እተን ኣነ ዝዝክረን ማለት እዩ። ኣብ እንዳ ክልተ ከዓ በዓል ውሪት ነይረን፣ ትብለጽ ማለት እዩ። ካብተን ቀዳሞት መራሕቲ ጋንታታት ዝነበራ። ኣብ እንዳ ሓደ ዝጸንሓና ከዓ ሸማይነሽ ትኩእ መራሒት ጋንታ ጸኒሓና። ኣመተ ሸሪፍ፣ ጓል ሸሪፍ፣ ሓያል መራሒት ጋንታ። መራሒት መስርዕ ኣሸፋሽ ጉዱም ኮኜ። መራሒት መስርዕ ከማን እዛ ብርሃና ጓል ጥምቀቱ። እዚአን ጸኒሐናና ንዓና ሓለፍቲ። ዋላ እተን ኣብኡ ዝጸንሓና ተጋደልቲ ታራ ከማን ካብ ሓለፍቲ ዝምረጻ እየን ነይረን። ናይ ብሓቂ። እዚአን ትዝክሪ? እዝክረን። በዓል ጓል ጥሮታ ከመይ? በዓል ጓል ጥሮታ ምስ ክፍለ ሰራዊት። ክፍለ ሰራዊት ምስ ትግበርና በዓል ጓል ጥሮታ መሊአን ከኣ እሳተን ከኣ ካልኦት ከኣ ኣለዋ ማለት እዩ። ገነት ተኸስተ፣ ጓል ጥሮታ ገነት ተኸስተ፣ ኣለዋ ብዙሓት። ብምንታይ እሞ ኩለን እዚአን በብግዜኡ ካብ ብርጌድ 31 ጀሚረን ደሓር እውን ኣብ ክፍለ ሰራዊት ከኣ ብዙሓት ሓለፍቲ። ምሳኺ ዝነበራ ካብተን ፍሉጣት ደቂ ኣንስትዮ ነይረን። ኩለን በቃ ደቂ ኣንስትዮ፣ ወላ እታ ተንሳራ ከማንሲ ሓላፍነት ንኩሉ ሰብ ኣይኣክልን እዩ። ግን እተን ታራ ተጋደልቲ ደቂ ኣንስትዮ ግን እተን ዝበርትዓን ዝለዓላን ምሉእ ሓይሊ ዝነበረን ተጋደልቲ እየን። ስለምንታይ ሲ ንፉዓት እየን፣ ብዙሓት ንፉዓት ተጋደልቲ እየን፣ ታራ ተጋደልቲ። ኩሉ ሲ ሓላፊ ክኸውን ኣይክእልን። ኣይክእልን። ግን ተጋደልቲ ደቂ ኣንስትዮ ብፍላይ ኣነ ናይ ኣሃዱኻ እንዲኻ ትፈልጥ፣ እቶም ኣብ ኣሃዱና ዝነበራ ደቂ ኣንስትዮ ግን እንዳሓየላ ደቂ ኣንስትዮ ከም ዝነበራ እየ ዝፈልጥ። ጓል ስቲፍ ዝብልዋ ነይራ፣ ለተብርሃን ሽማ፣ ለተኺዳን ሽማ። ኣነ ታራ ኣብ መስርዕ እያ ነይራ። ኣነ ተወጊኤ ናይ ባሮንቱ ምስ ከደኩ ግን መራሒት ሓይሊ ኮይና እያ ጸኒሓትኒ ንዓይ። ጓል ስቲፍ ትበሃል። ጓል ስቲፍ ትበሃል። ኣብዚ ጉዕዞ ሓይልታታዊ ህይወት ዝተሰውኣ እሞ ደቂ ኣንስትዮ ኮይነን ካብ ዓይኒ ሕልናኺ ዘይሃሳ በዓል መን ክትዝክሪ ትኽእሊ? ካብተን ትዝክርየን? ብዙሓት እየን። እንታይ እሞ፣ ክንደይ እሞ? ብዙሓት፣ በዓል ገነት ተኸስተ፣ በዓል ኣሸፋሽ ጉድሁም፣ በዓል ኣመተ ሸሪፍ፣ በዓል ብርዛፍ ዮሃንስ፣ በዓል ሃና ስባህቱ፣ በዓል ርግኣት ሰቋር፣ ኩለን መን እሞ፣ ንመን እሞ ክትዝክር ኢኻ? ኩለን በዓል ኤደን ተወልደ፣ በዓል ፍሮይኒ ኮልቲ፣ መን እሞ ብዙሓት እየን ክገልጸን፣ መን እሞ ክንደይ፣ በዓል ሻሹ መሓሪ፣ በዓል ለምለም ጠራኒፋ፣ በዓል ትርሓስ ሽማ ጓል ኮማንዲስ እያ ምሳይ መተዓልምተይ እያ ከማን። ክንደይ እሞ ብዙሓት እየን። ስውኣት እየን እዚአን። በዓል፣ እወ፣ በዓል ቅዱሳን ተወልደ፣ ዋይ፣ መን እሞ፣ በዓል ክንደይ፣ በዓል ጓል ቀሺ ጽገ፣ በዓል ለተስላሴ ጓል ቀሺ፣ ክንደይ እሞ፣ ኩለን እምበር ክብል፣ በዓል ሸባ ንብላ ነርና፣ ፍሮይን በየነ፣ ንእሽተይ ቆልዓ ባዕልና ዘዕበናያ። ክንደይ እሞ ክብለን እየ ኣነ። ኩለን ብዙሓት ናጽነት ከይረኣያ ተሰውኣ እየን። እዋ፣ ክንደይ እሞ፣ ኩለን እንድየን፣ መን እሞ ኣለይ ናጽነት ኣይረኣያን ኩለን። ኣይረኣያን። መሓውስና፣ ፈተውትና፣ መቃልስትና፣ ካብ ነብስና ንላዕሊ በዓል ሚዛን ይብቃ። መን እሞ፣ ንመን እሞ ክትገድፍ፣ ንመን እሞ፣ ኩሉ በቃ፣ መን እሞ ዶ ኣለይ? ሓደ ከምዚ ከማና ሓደ ክልተ ሰብ እዩ እምበር፣ መን ደኣ እዩ? ኩለን ደቂ ኣንስትዮ ዳርጋ መብዛሕትአን ተሰዊአን። ጓል ካሳ፣ ቃልሲ ደቂ ኣንስትዮ ኤርትራ ኣዝዩ ረዚን ፍጻሜታት ታሪኽ እዩ። ኣብ ካልእ ኩርናዕ ናይ ዓለም እውን ተገይሩ ክትብሎ ዘድፍር ኣይኮነን። ቪየትናም፣ ካምቦድያ፣ ካልእ ንብል፣ ቻይና፣ ላኦስ ንብል፣ ምስ ቃልሲ ደቂ ኣንስትዮ ዝዳረግ ግን ኣይኮነን። እስኪ በብግዜኡ ካብ ዝዓረድክሉ ድፋዓት ናይ ሳሕል ክሳብ ድሮ ናጽነት፣ ክሳብ ዛዛሚ ኲናት ዝነበሩ፣ ካብቲ ትዝክርዮ፣ ትዓርድሉ ዝነበርኩም ቦታታት፣ ዝተንቀሳቐስክሉ ቦታታት፣ ምስ ሓይልታት ህይወት፣ በዓል መን ክትጠቕስልና ትኽእል ንተኸታተልቲ ኤኤምኤን? እወ፣ እንታይ ድዩ መስለካ፣ እቲ ኲናት፣ እቲ መጀመርታ፣ እቲ ሻድሻይ ወራር፣ እቲ ስነ ኣእምራዊ ኲናት ዳርጋ 2 ዓመት እዩ ገይሩ። ቅድሚኡ ኸዓ እቲ ናይ በዓል ዓማ ድፋዕ ገዲፍካ ምኻድ፣ በዓል ምርብራብ ዝነበረ ኩነታት፣ ናይ በዓል ዒላ ጻዕዳ ዝነበረ ኩነታት ነይሩ እዩ። እዚ ብውሕዱ ማለት እዩ። ድሓር ግን እቲ ዝዓበየ ሻድሻይ ወራር እዩ መፂኡ። ኣብ ሻድሻይ ወራር ከዓ ብዙሕ ሰብ ኢና ከፊልና ማለት እዩ። ዋላ ከም ሓለፍትና ንገዛእ ነብሱስ ብዙሓት ኢና ከፊልና። በዓል መርሓ ኢልና ሽዑ ብርሃነ ኮልቲ ዝበሃል ነይሩ ተሰዊኡ። ናይ እንዳ 11 ወዲ ኢልያስ ዝበሃል መርሓ ኢሉ ተሰዊኡ። ናይ 13 ወጋሕታ ዝብሎ ኣፈወርቂ ዝበሃል መርሓ ኢሉ ተሰዊኡ። ተራ ተጋደልቲ መጀመርታ እቱ ክንብል ከለና ምስ ሙሉእ ክቱት መርሓ ኢልና ተሰዊኡ። ድሓር ህንፃ ሽሙ መራሕ መስርዕ ተሰዊኡ። ኣበይ እዚ? ኣብ ሻድሻይ ወራር እታ ወርሒ ብኣና ተበግሶ ዝነበረት ዕለት 12 ብናህና ተበግሶ ዝነበረት እያ። ብተበግሶ ናህና ዝነበረት በዓል ወደል ኣሚን፣ በዓል ጆርጆ ሃይለ ዝበሃሉ፣ ወዲ ሰጊት ዝበሃል መዓት ተጋደልቲ ሽዑ ተሰዊኦምና ማለት እዩ። እቲ መጀመርታ ኣነ ግን ተወጊአ እግረይ፣ ኣብዚኣ እግረይ የማነይቲ እግረይ ተወጊአ ስለ ዝኸድኩ ብድሕሪ ከዓ ብዙሓት ተሰዊኦምና ማለት እዩ። ሻድሻይ ወራር ከዓ ዳርጋ ሽዱሽተ ወርሒ እዩ ገይሩ። ሕጂ ብዙሕ ሰብ እዩ ከፊልናሉ ማለት እዩ። ድሕሪ ዝዓረድኩምሉ ቦታታት ከ? ብድሕሪኡ ከዓኒ መቸ ሻድሻይ ወራር ካብ ጫፍ ደንቦቤት ስጋብ ጫፍ መግዛእቲ ኢና ንሕና ዓሪድና። ዘይበፃሕናዮ ድፋዕ የለን። ለይትን መዓልትን እንዳሓዝካ ሓይዝካ ርክብ እዩ። ሻድሻይ ወራር ከምኡ እዩ ነይሩ። እንዳሓዝካ ሓይዝካ ርክብ እዩ። በቃ፣ ሎሚ እዚኣ ትፀንሕ፣ ፅባሕ ከዓ ኣብቲኣ፣ ድሕሪ ፅባሕ ኣብቲኣ፣ ድሕሪ ከምኣ እንዳበልካ ኢኻ። ሓንቲ እያ እዚኣስ ድፋዕና እያ እሞ ቀዋሚት ድፋዕና እያ ትብለላ ኣይነበረትን። ካብቲ ኲናቱስ እቲ ጉዕዞ እዩ ዝኸፍኣካ። እሱ እዩ ነይሩ ሻድሻይ ወራር። ማለት ብርቱዕ ኲናት እዩ። ውሕጅ በዓል ቆብሮሲ ውሕጅ ከሎ ኢና ሰጊርናዮ። ገሌናስ ወሲድና ከማ ነይሩ እቲ ውሕጅ። ስለምንታይ ናይ ግድን እዩ። ከቢድ። ከቢድ እዩ። ዳሓዝካ ሒዝካ ኢኻ ተርክብ። መራሕቲ ጋንታ ስርናይ ዝግታ ኣለም ኣርኣያ ሕጂ ኣይርስዖም እየ እዚኦም። ሓያላት ሓለፍቲ፣ ሓያላት መራሕቲ ጋንታታት እዮም ነይሮም። ወዲ ኪዳነ፣ መሓሪ ኪዳነ ሽሙ መርሓ ኢልና ነይሩ። ካልኣይ እዚ ኮልቲ ዝብለ፣ ብርሃነ ኮልቲ ዝብለካ። ተሰዊኦም እዚኦም። እዚ ኮልቲ ተሰዊኡ፣ እዚ ብርሃነ ኮልቲ ዝበሃል። አዎ። እዚ መሓሪ ኪዳነ ግን ኣሎ። ድሕሪኡ ከዓኒ ሻድሻይ ወራር ከዓ ተወዲኡ። ማለት፣ እሳተን እንዳሓሰብኦ ካሊእ እዩ ነይሩ፣ ግን፣ ተጋዳላይ ህዝባዊ ግንባር ግን ዝሕልፍ ስለ ዘይኮነ፣ ሓያል ስለ ዝኾነ፣ ኒሕ ስለ ዘለዎ፣ ሞራል ስለ ዘለዎ፣ ነቲ ክንዲ ዝነበረ ሰራዊት ብምልኡ ደምሲስዎ ሻድሻይ ወራር ተወዲኡ። ተወዲኡ ኲናት ግን ኣይትብልን ኢኻ። ድሕሪኡ ከምኡ እንዳበልኩም? ድሕሪኡ ከዓ ንሕና ንመለብሶ ኢና ከይድና ነርና። ካብኡ ካብ መለብሶ ከዓ ድሕሪ መስመር ከይድና። ድሕሪ መስመር ከዓ ምስ ከድና ከዓ ናይ ሓሙሻይ መስርዕ ነይሩ፣ ካልኦት ዝነበራ ገለገለ ንኣሽቱ ክሳያት ነይረን። ኣብኡ ከዓ ኲናት ተኻይዱ። ኣብኡ ከዓ ዝተኸፍለ ሰብ ኣሎ። እዚ ኣብ ጎልጅ ተዋጊእና፣ ኣብ በዓል፣ እንዳ ዓብደላ ኢልና ምስ ከድና እዚኦም ኣምሓራ ኮይኖም ፀኒሖም፣ ናብኡ ክንደይ ኲናት ኢድ ብኢድ ነይሩ። ኣብኡ ነይሩ መስዋእትን ገለን። እንደገና ሚድና ፎይድዮ ዝበሃል ቦታ ነይሩ፣ ኣብኡ ተዋጊእና። ኣብኡ እውን ክልተ ንፈትዎም ብፆት ዳንኤልን ጆን ዝበሃሉ ምልክት ተሰዊኦምና። ካልእ እውን ተሰዊኡ ዝርስዖ እውን ክህሉ፣ እቶም ብፆትና ፈልጥዎ እንዲዮም ኣለዉ እንዶ የዘክሩ ንኽእል ኾኑ። መቸስ ሰምዑ ንህልዉ። እወ። እወ፣ እሱ፣ እወ፣ ክመፆ እንዴ? ራማ ከዓ ከይድና ነርና ኢና። ነዞም ዓጋመ ክንሕግዞም። ትግራይ ከይድና ነርና፣ ራማ ከዓኒ ሓጉዝና ኢሎምና፣ ኣብኡ ከዓ ከይድና፣ ኣብኡ ዝኸፈልናዮም ሰባት ከዓ ነይሮም። ኣብኡ ዘይርስዓኒ ሕጂ ውልደይ ድብሎ ነይሩ። ካብ መጀመርታ ክንብገስ ከለና፣ ካብ ባድመ ክንብገስ ከለና፣ ዋይ ኣነስ ኣብዛ ዓዲ ከይስዋእ ጥራይ እንዳበለ ተበጊሱ፣ ኣብታ ጥቓ ደንበ ሰንበል ትበሃል ቦታ ምስ በፃሕና፣ ኣንቲ ጓል ካሳ፣ ጎማ ደለኪ ገለ ይብለኒ። ዋይ፣ እንታይ ጎማ እንታይ ክንገብር ሒዝናዮ? ጨርቂ ደልዩ ኣርዩ፣ ሓመድ ከምዚኣ ገይሩ ቆፂሩ፣ በሊ ገለ ተሰዋእኩ ስተይ ኣብለይ እምበር ኣብዛ ነፍሰይ ትነግረኒ ኣላ፣ ኣብ ዘድልያ ዓደይ ክስዋእ ኢሉ። ካብታ ሓመድ ዓደይ ፈይ ኣብልለይ። ፈይ ኣብለይ ኢሉ ሓመድ ሒዙ ንዓይ ከማን ቁሩብ ሂቡኒ ነይሩ፣ ብዛ ጁባይ ሒዘያ ነይረ። ቅድሚ ኣነ ትግራይ እኳ ይስዋእኒ ኢለ። ቅድሚ ትግራይ ቅድሚ ትግራይ ኣብታ መሬት ሓመድ ተባሊዩ። እወ፣ ሓመድ ተባሊዩ። ኣነ መፂኡ ኩሉ ሻዕ ኣብታ መንገዲ እንዳመፀ ከማይ ይብለና ነይሩ። ዋይ ኣብዛ ድያ ዓደይ ከይስዋእ ፈርሕ ኣለኹ። ኣብዛ ድያ ዓደይ ራማ። ራማስ ኣጥቂዕና ኢና፣ ንዕኦም ሓጊዝናዮም ሳላና ከማን ቁሩብ ከማን ኣይፅናሕ። ክንደይ ግዜ ዘፅናሓቶም ንዕኦም ብ2 ሰዓት 3 ሰዓት ወዲእና ሂብናዮም ኢና። ኣጥቂዕኹማ ሓራ ጌርኩም? ሓራ ጌርና ሂብናዮም ኢና። ሕጂ ኣብኣ ተሰዊእና፣ እሱን ደሃብን ሂባ ነይራ። ጓል ኣንስተይቲ ከማን ካልኣይቲ ተሰውአት ምስኡ። ሽዑ ወይ ኣታ ሓመድ በል ኣሎ፣ ኣብታ ጅቡኡ እስከ ፈይ ኣብሉ እዛ እናፈለጣ ኣብዚኣ ተሰውኡ ኢልና ሓመድ ፈይ ኣቢልና ኣሎ፣ ውልደይ ይብሎ። ከምኡ ጨርቃን መስሓቕ ገለ እዩ ነይሩ፣ እሱ ሕይል ዝበለ ሰብ እዩ ነይሩ። ብዝኾነ ኣብታ ትግራይ ቀቢርናዮ፣ ንዓ ነታ ጓል ኣንስተይቲ ኣነ ካብ ሓይልና እየ ናይ ሓይልና እየ ዝዝክር ዘለኹ፣ ካልኦት ከማን ነይሮም ክኾኑ ይኽእሉ። ብዝኾነ ካብኡ ተመሊስና ሽዑኡ ኣብ ሳዋ ምስ በፃሕና ሰላሕታ ኣርኪቡና ማለት እዩ። ሰላሕታ ኣርኪቡና፣ መገድን ገለ መለታትን ኣብታ ርሀይ ብፅሕ ምስ በልና፣ 10 ሓሊፍና ርሀይ ምስ በፃሕና፣ ብፆትና ዝሊቖም ስለ ዝፀንሑና፣ ንደብረ ሳላ ደይቡ ተባሂልና። ምስ ድኻምና ኢና፣ ምግቢ የለ፣ ገለ የለ፣ ኣብኣ ከለና ኢና። ኣይበላዕና፣ ኣይሰተና ኢና። ምስ ደየብና ከዓኒ፣ ኣምሓራ ከዓ ፍርቂ ጎቦ ፀኒሓናና። እቶም ደይብልና ኣርባዕተ ሰባት ገለ ንኸውን ነይርና። ኣነ ዝክሮ ወልደኣብ ሽሙ ሓኪም ነይሩ፣ ደረስ ነይሩ፣ ኣነ ነይረ፣ ኣሞይ ኤልሳ ትበሃል ነይራ ከኣ። እዚኤን ኣርባዕተና ሓሙሽተ ኢና ደይብናያ ነታ ታባ። ስለምንታይ ኩሉ ሰብ ደኺሙ እዩ፣ ሓጥ ኢሉ እዩ። ሓንቲ ከኣ ገብርኤላ ሽማ ቆልዓት ነይራትና። ሕጂ ኣነ እንታይ ይብሎ ነቲ ኣታ ወልደኣብ፣ እዛ ቆልዓስ ተጸልኣ ትመስል ኣላ እሞኒ፣ ምለሳ እንዶኒ ንድሕሪት ይብላ። ሕጂ ኣይምለሳን፣ ኣይምለስን እየ ገለ ትብለኒ። ኣንተ መለሲ፣ ዋላ እቲ መራሕ ጋንታና ሽዑ፣ እዚ መራሕ ጋንታና ደረስ ተመለሲ ኢልዋ ኣብያቶ። ኪድ ተበልና፣ በየን ከም ዝኣተወት እቲ ቅድሜና ተሰዊኣ ጸኒሓትና። ብጣዕሚ እየ ዝጉሂ ናታ ቆልዓ። ኣበይ እዚ ቦታ እዚ? ኣብ ደብረ ሳላ። ኣብ ደብረ ሳላ ማለት እዩ። ድሕሪኡ ናበይ ቀጺልኩም? ድሕሪኡ እንዳ ቆልቋል ዝበሃል ቦታ ሒዝና ኣብኡ ነበረ ኲናት ክገልጸልካ ኣይክእልን እየ። ከቢድ እዩ ሰላሕታ፣ ኣነ ንሰላሕታ ክገልጻ ኣይክእልን እየ። ስለምንታይ ከቢድ እዩ፣ ከቢድ፣ ከቢድ፣ በቃ መኸወሊ የብልካ፣ በጀካ ቆልቋል እምኒ የብሉ፣ ድፋዕ መስርሒ የብሉ። በቃ ኣብኡ ብኢድ ብኢድ እዩ ነይሩ ኲናት። ኲናት ካልኣይ ነገር ከኣ ከምዚ ናይ ዕጥቂ ጉድለት እውን ነይርዎ እዩ። ግን ስለምንታይ ናይ ዕጥቂ ጉድለት ከም ዝነበሮ ዘይርዳእካ፣ ናይ መጓዓዝያ ክኸውን ይኽእል ትብሎ፣ ናይ ገለ ትብሎ ትኽእል እምበር፣ ከምዚ ብዙሕ ናይ ዕጥቂ እውን ኣይነበሮን ኣነ ኮይኑ ዝርዳእኒ ሽዑ። ብዝኾነ ዳርጋ ብእምኒ ንዋጋኣሉ ግዜ እውን ነይሩ እዩ ሰላሕታ። እቲ መሪር ኲናታት ብዙሓት ከፊልናሉ ኢና ሰላሕታ ኸዓ። ብዙሓት ብጾት ከፊልናሉ። ኣብኡ ተሰውኣ በዓል ትርሓስ፣ በዓል ለምለም ዝበሃላ ክንደይ ተሰዊኤን ሰላሕታ ኸዓ፣ ብምሉኤን ከኣ ተሰዊኤን ከኣ ኣብኡ ኸዓ ክንደይ ህዝቢ፣ ክንደይ ተጋደልቲ ከፊልናሉ። ክንደይ ደቂ ጋንታና፣ በዓል መኮነን ተኽለ፣ በዓል ግርማይ፣ በዓል ናህና መራሕ ጋንታ ዝነበረ ሓምበጀግ፣ ጸጋይ ሓምበጀግ ዝበሃል ነይሩሲ፣ ሓሙሽተ ግዜ ተወጊኡስ ኣብ ሻድሻይ ግዜ ተሰዊኡ፣ ዘይርስዓኒ። ሕሰቦ እሞ፣ ሓሙሽተ ኪድ ተበልናዮ ኣቢና፣ ኪድ ተበልናዮ ኣቢና፣ ከመይ ገይረ ገዲፈኩም ከይድ ኢሉ ኣብ ሻድሻይ ግዜ ተሰዊኡ። በዓል ወዲ ሰንጋል ዝበሃሉ ተሰዊኦም፣ መራሕቲ ሓይልታት ከመይ ዝበሉ። ክንደይ ሰብ ተሰሪፉ፣ በዓል ሰላሕታ ከኣ ክንደይ ብእምኒ፣ በዓል ጆን ቆራይ ዝበሃል፣ በዓል መኮነን ተኽለ፣ ክንደይ እሞ ክንብሎም፣ በዓል ኤፍሬም ዝበሃል ናህና፣ ብዙሕ ብዙሕ ሰብ ከፊልና ሰላሕታ ከኣ። ሰላሕታ ከኣ 6 ወርሒ ድዩ 4 ወርሒ ገይሩ ከኣ ተኣኺሉ ከኣ እሱ። ኣብ መወዳእታ ኣብዚ ንዓና ቅያር ኢሎም ንናቕፋ ኣምጺኦምና። ኣበይ ዓሪድኩም ሽዑ ኣብ ናቕፋ? ኣብ ናቕፋ ሽዑ ሓንሳብ ኣብ ናቕፋ ኣብ ሓደ ኣብዚ ቦታ ኮፍ ኢልና ኢና ነርና ኣብቲ ናቕፋ። ደሓር ግን ኩነታት ጀሚሩ ከኣ ብሮራ መጺኡ ጸላኢ። ብበዓል ብርጅ መጺኡ። ንሮራ ሓባብ ከይድና፣ ንብርጅ ከይድና ከኣ ኣብኡ ከኣ ተሰዊኦምና ከኣ ብጾት ከኣ። በዓል ኣብርሀት፣ ኣብርሀት ድብላ ናህና፣ ኣብርሀት ጎጅም ንብላ፣ እዚ ኣልኣዛር ንብሎ፣ ብዙሓት ተሰዊኦምና ከኣ ኣብኡ ከኣ ተሰዊኦምና። በዓል ወዲ ሰብዓ፣ ክንደይ እሞ ክንብሎም፣ ብዙሓት ተሰዊኦምና ከኣ ኣብኡ። ድሕሪኡ ከ ናበይ በልኩም? ድሓር ከኣ እንደገና ከኣ እታ ኲናት ከኣ ስለ ዘይሰለጠት ከኣ ወርሓ ደጊምናያ ማለት እዩ። ኣበይ ቦታ እዚኣ? ኣብዚ ናይ በዓል ብሪጅ ሮራ፣ ናይ በዓል ሳርጎን ዝበሃል ቦታ። ውቃው ማለት እዩ እዚ? ኖ፣ ካልእ እዩ። ሰላሕታ እዩ እዚ። ሰላሕታ እዩ። ድሕሪኡ ከኣ ብዙሓት ተሰዊኦምና ከኣ ኣብታ ካልኣይቲ ኩነታት ከኣ በዓል ኣወሽጥ ዝብሎ ኣለም ሽሙ ወዲ ኢልፌስ ዝብሃል ብዙሓት ብዙሓት ከኣ ኣብኡ ከኣ ተሰዊኦምና ከኣ መሊስና ከኣ ተዓዊትና ግን ኣብኡ ሽዑ መወዳእታ ኣፍዓበት ኣብጺሕና፣ ናብ ኣፍዓበት ገጾም ኣጽዲፍናዮም ሽዑ እታ ቦታ ተታሒዛ ተዓዊትና ማለት እዩ። ድሕሪ እዚ ኩሉ ከፊልካ ተዓዊትካ እኹሉ ሻድሻይ ወራር እታ ሰላሕታ ባኣ ተወዲኣ። ተወዲኣ። ድሕሪ ዝቐጸላ እንታይ ይመስል? ሽዑ ዝቐጸል ድሕሪኡ ከኣ ድሕሪ ሰላሕታ ከኣኒ ኣበይ ኢና ነርና? 84 ውቃው ድዩ? ሕጂ እታ ውቃው ሓንቲ ቦጦሎኒ ናህና እያ ኣትያ። ቦጦሎኒ ሓደ። ንሕና እቲ መጀመርታ ብዱባ በዚ ወድጋን ኢና ኣቲና። ብዱባ ወድጋን ኣቲና፣ ብኡ ከኣኒ ብዙሕ እቶም ክልተ ሓይሊ እኳ ብዙሕ ኣጋጢሞም ነይሮም። ንሕና ሓይልና እኳ ሓቂ ሓሽ ደሓን እዩ። ክልተ ብጾት ግን ከፊልና ነይርና። ኣብ ቀዳመይቲ ዲኹም ውቃው ኣቲኺ? እወ፣ ኣብ ክልቲኡ። ኣብ ክልቲኡ? እወ። ሽዑ ብርጌድ ክንደይ ነይርኪ? 31? 31 ኢና። ሕጂ ኣብታ መጀመርታ ከምዚ ዝብለካ፣ ንሕና ሓይልና እቶም ክልተ ሓይሊ 13ን 11 እኳ፣ ኣነ ሽዑ ሓይሊ 11 እየ ነይረ። ሕጂ ሓይሊ 11 እየ ተቐይረ ነይረ። 12 ነይረስ ን11 ተቐይረ ነይረ። ድሕሪ ካብ ናቕፋ ምምጻእናስ ተኸሊእናዮ ዋልድ ገይሮምሲ ተቐይረ ነይረ። ሕጂ እንዳ 11 እየ ነይረ። 11 ከኣኒ ሓደ ባሻይ ሃፍተ ንብሎ ኮማንድ ዝነበረ እዩ፣ ዕብይ ዝበለ እዩ። ካብቲ ብኡ ነበረ ተጋዳላይ ዕብይ ይብል። ሓደ ከዓ ከምኡ ዕብይ ዝበለ ዲዲት ንብሎ፣ ሽሙ እኳ ብዙሕ ኣይፈልጦን፣ ሳጓ ተሊኻ እቲ ሽም ስለ ዘይትሕዞ። እዚኦም ክልቲኦም ተሰዊኦምና። ሳልሳይ ከማን ወዲ ብኣመይ ከምኡ ብለኒ ነይሩ መራሒና፣ ወዲ ነጺሮም ንብሎ ቆልዓ ከማን ተሰዊኡና ሽዑ መስለኒ እታ ሽዓ። ኣብ ውቃው? ኣብ ውቃው፣ እታ መጀመርታ ማለት እዩ። ሓይልና እዩ፣ ናይ ሓይልና እየ ዝዛረብ ዘለኹ። ደሓር ድሕሪኡ እታ ኩነታት ስለ ዝፈሸለት ተመሊስና ኣብዚኣ ወዲ ጋን ተመሊስና ሓደ ወርሒ ጌርና። ሕጂ እቲ ኩነታት እቲ ክድገም ኣለዎ ዝበሃል ስለ ዝነበረ ልክዕ ኣብ ወርሓ ድያ ኣብ 27 መዓልታ መቸስ ተደጊማ እያ እታ ኩናት። ምስ ተደገመት ሽዑ ንሕና በይን ኢና ኣቲና መስለካ ብሽግለት ጌርናስ በዓል እዚ ዕርዲ ኮማንዶስ ገለ ዝበሃል በቲ ናይ በዓል ሽግለት ናይ በዓል ዒላ ፃዕዳ ጌርና በይና ኣቲና። ሕጂ እታ ኩናት ንንኮ እያ ተባሂላ ነይራ። ንንኮ ተባሂላ ነይራ። ሽዑ ኣብቲ መስመር ፀላእ ምስ በፃሕና ንሰዓት 1 ተቐይራ። ኣበይ ውዒልና? ኣብቲ ቦታ ናይተን ኣምሓራ። ከምዚ ሃደሽደሽ ዝመስል ቦታ ስለ ዝነበረ ኣብቲ ሃደሽደሽ ዝበለ ቦታ ውዒልና። ሕጂ መቸስ ተጋዳላይ ኩሉ ግዜ ክሳይ እንድዩ። ኩናት እንድሕር ተባሂሉ መዓት እንዲ ሕጎስ ሙሉእ እቲ ክስዕስዑ እዮም ሓዲሮም እቶም ሓይልና። ኣነ ብነብሰይ ጓይላ ኣይፈቱን እየ ሓቃሽ ነይረ ኣብቲ ግዜ እቲ። ኣጣቂዐ ከማን ኣይፈልጥን እየ። ኣነ ሽዑ ብዛ ትሕቲኦም ኮይነ ደቂሰ በጥ ኢለ ውዒለ። እዚ ኩሉ ዋይላ ከሎ ይሰማዕክዎም እኳ። ሽዑ ኮይኑ ኣነ ክህልዎም ውዒለ ነቶም ጋንታይ ነቶም ኣብኡ ምስኦም ኣነ ኮፍ ኢለ ውዒለ ማለት እዩ። ንሶም ደቂሶም ሙሉእ ለይቲ እዮም ክስዕስዑ ሓዲሮም። መግቢ የለ ገለ የለ ብኣኸልና ተበጊስና። ፋዱስን ፈርዓን ሰዓት 1 ተበጊስና። ኣምሓራ ዳርጋ ደቂሰን እየን ኣዕሪፈን ገለምታት እየን። ቀትሪ እዩ። ከምኣ ስለ ዝኾንካ ከዓ ተዓዊትና ኣለን። ሒዝናየን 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 ሙሉእ መዓልቲ ንሕና ምስተን ርኢኻ ኢኻ እዛ ሓሊመንተር ትበሃል ኣብዚኣ ርኢኻ ስውእቲ። ንሳን ኣነን ካልኦት ሰለስተ ወዳት ነይሮምና ቀዳሞት ሃጀምቲ ነይርና። ካብታ መጀመርታ እዩ ዝብለካ ዘለኹ። ሓደ ናይ ስለያ ነይርና፣ ሓደ ናይ ሃንደሳ ዓበ ዝበሃል ነይሩ ናይ ሃንደሳ እቲ ናይ ስለያ እኮ ሕጂ ኪዳነ ድዩ ገለ ዝበሃል። ምስኦም ምስ ጀመርና እታ ኩናት ቀዳሞት ሃጀምቲ ስጋብታ መጨረሻ ጫፍ ንበፅሕ ቀዳሞት ሃጀምቲ ድሓር ግን ተሓዋዊስና ኢና እንዳተሓዋወስካ ትኸይድ ማለት እዩ። እቲ ኩናት ባዕሉ እዩ ዝመርሓካ። ኣብ ውቃው ማለት እዩ። ተዓዊትናሉ ኢና። ብዙሕ እቲ ሕጂ ሓይልና ኣነ ተሰብኡ ነይሮም ድዮም ንሕና ሓደ ኢንፊጅን ዝበሃል ናይ በጠሉና ማለት እየ ዝዝክሮ ማለት እዩ። ኢንፊጅን ተሰዊኡ ለስላሳ ዘለዎ ከዓ ተጋዳላይ ሓኪም ነይሩ። ናይ ቤት ንእሽተይ ነይሩ ቁመቱ ምስ ከምዚ ኩሉ ሻዕ ከማን ነፀላ እንዳጠወየ ኣሎ ይረኣይ እዩ ለስላሳ ኣብኣ ተሰዊኡ። እቲ ቆልዓ እቲ ለስላሳ ሓደ ከዓ ካብ ሓይልና ከዓ ሽዑ ድመፀና እዩ ቁሩብ ግዜ ገይሩ ብርሃነ ድዩ ገለ ሽሙ ከዓ ካብ ሓይልና ሓደ ሰብ እዩ ተሰዊኡና ንዝክረኒ ሽዑ ማለት እየ እታ ካልኣይቲ ኩነታት። ሕጂ ከይድና ከይድና ዳርጋ ኣብዚ ሰዓት 4 ወጋሕታ ምስ ኮነ ኣብቲ ከባቢ ኣጉይታት ምስ በፃሕና ኩነታት ዳርጋ ቁሩብ ተቐይሩና ነይሩ መስለና ከምኡ ዝርዳእኒ ሽዑ ኣብቲ ግዜ እቲ። ሕጂ ንሕና መራሕ ቦጠሎና ሓጎስ ተኸስተን ገብርኤልን እንድዮም ነይሮም። ሓየልቲ ሓለፍቲ እዮም ሓቂ ሓይሽ። ሓላፊ ከዓ ንኩሉ ነገር ፅቡቅ እዩ። ሓላፊኻ ብርቱዕ እንተኮይኑ ምሳኻ ዘሎ ካብ መራሕ ጋንታ ካብ መራሕ መስርዕ ጀሚሩ ዘሎ ሓላፊ እንድሕር ዝሓየለ ዝበርትዐ ኮይኑ ተጋዳላይ ኣይሓምቕን እዩ። ተጋዳላይ ኮሎኔላት ዘለዎ ሕጂ እሶም ሓለፍትና እዮም ነይሮም። ሕጂ ወዲ ተኸስተ እንታይ ይብለና? ተመለሱ ገለ ብለና ኣብቲ ሽዑ ዝብለካ ከም ገለስ ቀይር ኢላ ነይራ። መብዛሕትና ኣዋልድ ዝበዛሕናያ ኢና ነርና። እታ መጀመርታ ዝብለካ ከምዛ ዝብለካ ደቂ ኣንስትዮ ዝበዛሕናያ ኢና። ናበይ ንድሕሪት ናበይ ድሕሪት ካብ ንድሕሪት ክንከይድ ንስዋእሲ ንቕድሚት ምስዋእ እኮ ሓይሽ ኢሉ ዕጢጢ ምስ በለስ ኩሉ ተጋዳላይ ኣብኡ ዝነበረ ብናተይ ሓላፍነት በሉ እተው ኢሉና ወዲ ተኸስተ ገብርኤል ኩሎም። ሽዑ ፈንፂግናዮም ከመይ ጌርና ከም ዝኸድና ኣይዝከረንን እዩ። መጥቃዕቲ ገሊኦም ሲ እቶም ኣምሓራ ሲ ኣብቲ መደቀሲኦም እዮም ነይሮም ደቂሶም። ኣይፈለጡን ከማን መስለና ኣነ ኩናት ከም ዘሎ ከም ዝሪኦም ነበርኩ። ሽዑ ታንክታት ከልዕሉ ሽዑ እተን ኣንስቲ ምስ ቆምሽጠን ምስ ክዳነን ደቂሰን ምስ ፀንሓኡ ምስአን ምስ ታንከን ምስ ገለ መሊአን ሓዋዊስናየን ቀፂልና ማለት እዩ። በቃ ተዓዊታ እታ ኩነታት ተቐይራ እያ። ሽዑ ኣነ ብርክቲ ጓል ሻምበል ትበሃል ነይራ መራሒት መስርዕ እያ ከማ ነይራ ኣብታ ናህና ኣብኡ ሽዑ ከም ድላይካ ምስ ከድካስ መራሕ መስርዕ የለ መራሕ ጋንታ የለ መራሕ ሓይሊ የለ ኩላ ፋሕፋሕ ኢላ እያ። ፋሕፋሕ ምስ በለት ሽዑ ንሕና ከዓ በዚ ምስ ከድና ክልቴና ተረኺብና ምስ ጓል ሻምበል ገነት። እዛ ጓል ሻምበል ብርክቲ ጓል ኣስመራ እያ ጓል ሓዝሓዝ እያ ንፍዕቲ ተጋዳሊት እያ። ብዝኾነ ተራኺብና ጓል ካሳ በል ንሕና ክልቴና መስርዕ ኢና ኢልና። ኣነ ተዓዊታ እንድያ ከይድና ኢና ንቕድሚት። ድሕሪ ውቃው ከ ናበይ ኣቢልኩም? ድሕሪ ውቃው ውቃው እዚ ምስ ኮነ ከዓኒ 85 ባሮንቱ ምጥቃዕ ደይኮነስ ኣብ ምክልኻል ኢና ኣርኪብና ንሕና። እወ ባሮንቱ ምስ ተስሓበስ ኣብ ምክልኻል ኢና ከይድና። ኣብ ምክልኻል ከይድና ከዓኒ 13 ግዜ ፈተነ ተኸላኺልና ኢና። ኣብቲ ግዜ እቲ ኣብቲ 13 ግዜ ፈተነ ብዙሕ ውግኣት ነይሮምና፣ ብዙሓት መብዛሕትኡ ካብ ውግእ ነይሩና፣ ስዋኣት እውን ኣይሳኣኑናን መቸስ ነይሩ። ብዝኾነ ብዙሓት ሓለፍቲ ነበሩን ኣብቲ መበል 13 ዝነበረ ፈተነ። ሕጂ መራሕ ሓይልና ነበረ ግርማይ ፂፅ ዝበሃል ነይሩ። ብጣዕሚ ዝፈትዎ መራሕ ሓይሊ፣ ሓያል መራሕ ሓይሊ እዩ። ሕጂ ኣነ ኣብቲ ግዜ እቲ መራሒት መስርዕ እየ ነይረ፣ ካልኣይቲ ከዓ ጓል ተኸስተ ትበሃል መራሒት ጓል ነይራ። ሚካኤል እስቲፋኖስ ዝሙ መራሕ ጋንታ ነይሩ። በዓል ጉንዲ ዝበሃሉ ነይሮም፣ ተወጊኦም ኩሎም ከይዶም እዮም ነይሮም። ብዙሕ ሓላፊ ነበረን፣ ሓደ ክልተ ኢና ነይርና ኣብቲ ሓይልናስ ኣይነበረን። ብዝኾነ እቶም ሓለፍቲ ዝበሃሉ ኩሎም ተወጊኦም ገለ በለ ከይዶም እዮም ነይሮም። በዓል መድፋዓጂ፣ በዓል ወዲ ምሃ፣ ብዕሎ ከዓ ነይሩ ባ፣ ብዕሎ ዝበሃል መራሕ መስርዕ ከዓ ነይሩ። መብዛሕትኦም ግን ተወጊኦም እዮም ነይሮም፣ ኣይነበሩን እቶም ሓለፍቲ። ኣኼባ ገይሩልና እዚ ወዲ ፂ ዘረበኡ ከዓ መሬት ኣይትወድቕን እያ ነይራ፣ ብጣዕሚ ሓያል ነይሩ እዩ፣ መራሕ ሓይሊ እዩ ነይሩ። ኢሉና ሎሚ ናይ መወዳእታ ናይ ሞትን ህየትን እያ እዛ፣ ናይ መወዳእታ እያ እዛ ውግእ እዚኣ። ኣምሓራ እንተተዓዊቶም ኣኺሉና ንሕና፣ ንሕና ተተዓዊትና ኣምሓራ ኣኺልዎም ኢሉና። ኣብዚኣ ዝለዓለ ተዋፋይነት የድልየና ኣሎ ኢሉና። ሽዑ ሰለስተ ደቂ ካሳ፣ የማነ ካሳ፣ ኣኽበረት ካሳ፣ ነጋ ካሳ ንበሃል ነርና። ሰለስቴና ደቂ ካሳ ኢና ንበሃል። ኣብቲ ቦጦሎናስ ደቂ ካሳ፣ ደቂ ኣሕዋት ዘይኮንና ከለናስ ሰለስቴና ደቂ ካሳ። ብፍላይ ምስ የማነ ካሳስ ዳርጋ ኣሕዋት ኢና፣ በቃ ብሓንሳብ ኢና ደቂ ገዛውቲ ነርና። ሓንሳብ ድሓር ኣብ ሓንቲ መስርዕ ኣብ ሓደ ዳርጋ ኩሉ ሰብ ሕጂ ከማን ሓወኹ ደሓን ደሎ ገለ እዩ ዝብለኒ ሰብ። ሓወይ ኢኻ። ብቐረባስ ጽቡቕ ዝምድና ገለ ነበረ። ሕጂ እንታይ ንበሃል? ነቶም ደቂ ካሳ፣ ሰለስተ ደቂ ካሳ ኣኺልና ድዩ ደቂ ካሳ ክንበሃል ክንነብር ኣብዚ ሓይሊ? ሓዴናስ ሎምስ እባ ንኺድ ኢለ የማነ። ዋእ፣ እሞ ኣነ ክኸደልኩም ኢሉ ነጋ ካሳ። ኣይ፣ ሎምስ ኣነ እየ ዝኸይድ። ነቲ መስዋእቲ ምኻድ። ነቲ መስዋእቲ። ኣይ፣ ኣነ ባ ይሓይሽ ኢልና ከዓ ወዲ ካሳ የማነ ካሳ፣ ኦይ፣ እስኻስ ደሓን ጽናሕ። ንሕና ደኣ፣ ናባና ደኣ ሎምስ ገለ ተባሂልና። እታ ኲናት ወጋሕታ ተጀሚራ። ወጋሕታ ተጀሚራ። ብርቱዕ ኲናት እዩ ነይሩ። ንሕና ከማን ተጸባባቂ ኢና ተባሂልና ነርና። ብዙሕ ከምቲ ዝበልኩኻ ዳርጋ እቲ ሓለፍትናስ ኣይነበረን። ተጸባባቕቲ ኢና ነርና። ኣብኣ ከለና ተጸባባቕቲ ክብሉናን እተው ክብሉናን ሓደ ኮይኑ። እቲ ኲናት ክስታይ ኮይኑ። ሕጂ ናይ 11 በዓል ወዲ መራሕቲ ሓይሊ በዓል ዓባስ ዝበሃል ነይሩ መራሕ ሓይሊ ናይ ብ11 እንታይ ብሎኒ ብሬድዮ ገይሩ ካብቶም ትሕቴኻ ጌርካሲ ሓሙሽተ ሰብ ኣብለለይ ናባይ ይብሎ። ንወዲ እስቲፋኖስ እዩ ዝብሎ፣ ሀለው ዝብሎ። ኣነ ከዓ ምስኡ ስለ ዝነበርኩ ሰሚዐ። ሕጂ እንታይ ኢልና ነይሩ ወዲ ፂፅ ዝኾነ ሰብ ብደይ ትእዛዝ ከይንቀሳቐስ ክበሃል ክኽእል ኣለዎ ክንቀሳቐስ እንድሕር ኮይኑ። ስለምንታይ ንሕና ከምዛ ዘለናያ ሓለፍቲ የለናን። ንሕና ነንሕድና ሕድና ኢና ክንጠማመት ዘለና። ስለምንታይ ኣነን ጓል ተኸስተን ወዲ ስቲፍን እያ። ካልኦት ግዜያዊ ሓለፍቲ ገይሮምልና እዮም። ግን ንሕና ከዓ እታ መስዋእቲ ከዓ ደሊናያ። ስለምንታይ ክንደይ ሻዕ ኢና እሞ ክንነብር ከዓ እዩ ትብል። ሕጂ ኣነ ከዓ ወዲ ስቲፍ ንኻልእ ሰብ ክፅውዕ ኢሉ ምስ ከደ ነዞም ሓሙሽተ ሰባት ሒዘ ሓንቲ ጓል ኣንስተይቲ እታ ጓል ስቲፍ ኣርባዕተ ወዳት ዘሎ ኣነ ሓሙሸይቲ ማለት ክልተ ዋልድ ሰለስተ ወዳት ሒዘዮም ከይደ። ምስ ኮትኩ ጽቡቕ ተዓዊትና ነርና። ጎልጎል እዩ ነይሩ። ጽቡቕ ተዓዊትና። ኣብ መወዳእታ ንዓይ ኣነ ተወጊኤ። ሓንቲ ጥይት በዚ ኣትያ በዚ ምስ ወፀት በዚ ሕቆይ ወፅያ። ኣነ ከዓ ዋእ ተረኣኽዋ ከዓ ትምሕር ተቐትል ኣይኮነት ገለ ኣይትኹን። ማለትሲ ኖርማል ኲናት ሰሚዓትኒ ሽዑ ኣብቲ ግዜ እቲ። ኦይ እዚኣስ ኣይትምሕር ኣይትቐትል ጥይት ደኣ እንታይ እያ ጠሸቕ ኢላ ወፅያ ኢለ ኣይተገደስኩላን። ድሓር ከዓ ክገድፎም ኣይደለኹን ድሕር ሒዘዮም ዝኣተኹ ማለት እዩ። ክቕፅል ኣለኒ። ቀፂለ ቀፂልና ላዕሊ ላዕሊ ኣብቲ ጥቓ ምስ በፃሕና መሊሳ ብሬን ሃሪማትኒ። ብሬን ገይራ በዚ ኣትያ በዚ ኣትያ በዚ ወፅያ። እታ ብሬን ሻዕ ሰለስተ ኣርባዕተ ግዜ ምስ ኣጥቃዕናየን ናይ ቀረባ ጥይት እዩ ከማን። እታ እግረይ ከምዚኣ ኢላ ሕምሽሽ ኢላ። ኣብ ሓደ መዓልቲ እዚ ኣብ ሓንቲ መዓልቲ በቃ ሻዕ እዚ ኩሉ መውጋእትታት ኣብ ሓደ መዓልቲ። እወ። ደሓር እዛ ጓል ስቲፍ ትብለካ ሓያል ጓል ኣንስተይቲ እያ ነይራ፣ ንፍዕቲ እያ፣ ብጣዕሚ እየ ዝፈትዋ። ጓል ካሳ ትብለኒ፣ እቲ መጀመርታ ምስ ተሃረምኩ፣ እንታይ እዩ እዚ ክዳንኪ ተጸይቑ ደሎ ብድሕሬኺ ስሬኺ? ፔሬድ ዘለኪ እዩ ትብለኒ። ዋ፣ ከምኡ ድዩ ኸውን እንታይ ደኣ? ስለምንታይ እወ ተወጊኤ ገለስ ኣይበልኳን። ከምኡ እዩ ዝኸውን ጓል ስቲፍ ማዕረ እንታይ ደኣ ኸውን ኢሉ። ጥራይ ጥይትና መሊእና ነርክቦም ገለ ኢላ፣ ጥይትና መሊእና ምስ ኣርከብናዮም ኣብ መወዳእታ ኣነ እግረይ ተሓምሽየ ማለት እዩ። እዛ እግረይሲ ጣዒላስ ናብዚኣ ተመሊሳ ሽዑ። ኣነ ዝሓሰብክዎ ናይ መወዳእታ ክኾነለይ ክስውእ ትደልዩ ኣለኻ? ክስውእ ደልየ እየ ነይረ። ማለትሲ ከምኡ ኢኻ ተጋዳላይ ማለትሲ ካብ ብጻይካ ዝስዋእ ንስኻ ክትስውእ ኢኻ ትመርጽ። ከምኡ እንዳበልካ እዩ ሓሊፉ እኳ እዚ ሰውራ። ኣነ ካብ ንስኻ ካብ ንዓና በጃኻ ኣነ ኣለኹ እንዶ ገለ እንዳበልካ ኢኻ ትኸይድ። ካብ ብጻይካ ዝስዋእ ንስኻ ክትስዋእ ኢኻ ትመርጽ። ከምኡ እዩ ከዓ ጸኒሕና፣ ከምኡ እዩ ከዓ ንሕና ዘርከብናሉ ማለት እዩ። ምርብራብ እውን ነይርዎ፣ ምርብራብ ናይ ነይሩ፣ መበል ማይላም ነይሩ፣ እዚ ኩሉ መበል 13 ድብለካ ኣለኹ። እቲ መወዳእታ ፈተነ እኳ እዩ ዝብለካ ኣለኹ። ደሓር ጓል ካሳ ተወጊኣ ምስ በልዎም ብጣዕሚ እዮም ጉህዮም እቶም ዝነበሩ ብጾትና ኩሎም። ተወጊኤ ዝኾነ ፍጹም ዝበሃል ነይሩ፣ ፍጹም ሰቑር ንፉዕ መራሒ ናይ ሓኪም ናይ ጋንታ፣ ናይ ጋንታና ኣይርስዖን እየ እቲ ቆልዓ። ከመይ ገይሩ ከም ዘውፅኣኒ ይዝከረኒ። በል ዕጥቀይ ከይትገድፈለይ ኢለዮ። ናይ ነብሰይ ዘይገበርኩስ ናይ ዕጥቀይ። ኣብዛ ትርኣሰይ ግበረለይ ዝዓጥቀ ኢለዮ። ኣምሓራ ከይወስዳ ዝዓጥቀ ኢለዮ። ዕጥቅና ጽቡቕ እዩ ነይሩ፣ ሓቂ ሓሽ። ናይ ነብስኺ ደይገበርኪ ናይ ዝዓጥቀይ ተራእያትኒ። ኣብዛ ትርኣሰይ ግበረለይ ዝዓጥቀ ኢለዮ። ሽዑ ኣንቲ ጓል ካሳ ናይ ነብስኺ ነግበራ ዕጥቂ ክላእ ገይረልኪ ኣለኹ ኢሉ ገይሩ ነዚኣ እግረይ ከምዚኣ ገርኩ ስሕብ ኣቢሉ ናይ ሕቖይ ከማን ኣይፈልጥን እዩ ስሕብ ኣይፈለጠን። ናይዛ እግረይ ግን ስሕብ ኣቢሉ እግሪ ትኸውን ኣይመሰለንን። ኣነ ሕጂ ከማን ኣነ ንሕክምና ብጣዕሚ እየ ዘመስግኖም። በዓል ወዲ ምሕጹን ሳለኦም እያ እዛ እግረይ እግሪ ኮይና ነው። ካብዚ ዓጽሚ ወሲኾም ለቂቦም ክንደይ ፈተናታት ሓንሳብ ትራክሽን ሓንሳብ ናይ ከልቢ ትበሃል ትራክሽን ከምዚ ገይሮም ኣብ መወዳእታ ኔይል እትዮም ካብዚ ናብዚኦም እግረይ ሰብ ገይሮም ንነንዓይ። ሕክምና ዓራርብ ዝነበረ ሕክምና ናይ ብሓቂ ኢኻ ተመስግኖ። ሙሉእ መዓልቲ ለይቲ ንዓኻ ባዕሎም ከሽኑኻ ባዕሎም ሕሰቦ። እቶም ኣብኡ ነበሩ ኣባላት ጋንታ 12 ዝበሃሉ ናይ ፍራክቸር ዝነበሩ ማለት እዩ። ኣዝዩ ፍሉይ ነገር እዩ። ፍሉይ በቃ ከምዚ ዓይነት ሕክምና ደኣ መበይ ክርከብ ኣብ ሰውራ። ክንደይ ደቂስኪ ኣብ ሕክምና ሽዑ? ዋ፣ ሓደ 4 ወርሒ ኸውን እዩ እንድዒ። ደሓር ግን ወዲ ምሕጹን እዚኣ ሓጺን ትገበረለይ ኣብዚኣ ንዓይ እንታይ ኢሉኒ? ሙሉእ መዓልቲ ሙሉእ ለይቲ ሓዲሮም ኦፕሬሽን ክገብሩሲ ንኮሌጅ ተሲኦም ከዓ ራውንድ እዮም ዝገብሩ። ዝገርመካ ኣይድቅሱን እዮም። ደቂሶም ከማን ከይደቀሱ እዮም ኣብኡ ከለዉ ራውንድ ዝገብሩ ንሳቶም። ሽዑ መፂኡ እንታይ ኢሉኒ፣ ጓልካ እዚኣ እግርኺ እንድሕር ናይ ብሓቂ ተንቀሳቒስክላ ኣብ 7 መዓልቲ ክልተ ምርኩስ ጌርኪ ክትከዲ ትኽእሊ ኢኺ ኢሉኒ። ኣነ ኸዓ ሽዑ ኸዓ ንኣሽቱ ኢና ነርና፣ ደቂ 24፣ 25 ዓመት ንኸውን ኣብቲ ግዜ እቲ። ሽዑ ድሌት ከኣ ኣሎ፣ ኣሃዱኻ ክትምለስ፣ ኣብ ነበርካዮ ክትምለስ እንድሕር ኮይንካ ክትፀራ ኣለካ። ኣነ እስኻ እኮ ኣይተለልየኒ ካብቲ ግዜ እቲ። ኣነ ኢልካ ኣኽበረት ጓል ካሳ እያ እዚኣ ኢሉ ዘለልየኒ ሰብ ኣይነበረን። ክንድዚኣ እየ ተሪፈ ነይረ። ርእሰይ ምስ ተላጽዩ፣ በቃ ኣነ ኢልካ ተለልየኒ ኢኻ። ስኢኖምኒ ዝኸዱ ነይሮም እዮም ኣብቲ ምስቲ መጓእትን ገለን ምስቲ መጓእቲ። ጸማልያ ኮንኪ። በቃ ነብሰይ ኩሉ እዩ ቃንዛ ነይሩ፣ ብርቱዕ ቃንዛ። ብዙሕ ሽግር የሕሊፈ ኣነ ኣብቲ መጓእቲ። ግን ሽግር ኮይኑ ይስምዓካ ንሽዑ ንኣሽቱ ኢኻ፣ ጥራይ ስኻ ከመይ ኢልካ እግርኻ ተኺልካስ ንኣሃዱኻ ትምለስ፣ መሊስካ ክትዋጋእ ኢኻ ትደሊ። ሽዑ ካልኣይ ሳልሳይ ግዜ ኣብቲ እንዳ ወዲ ናይ ቅጫ ዝበሃል ነይሩ ቦታ እንዳ ሓን ዝኾነ ሓንቲ ምርኩስ ጀሚርና ብለይቲ ሰዓት 4 ተሲእካ ኢኻ ትንቀሳቐስ። ስለምንታይ ነፈርቲ ከይመጻኻ ቀትሪ። ሽዑ እንዳ ቅጫ ዝበሃል ነይሩ ደሓን ዝኾንካ ናብኡ ትኸይድ። ኣብኡ ከይድካ ኣብኡ ምስኦም ብዙሓት ተጋደልቲ ነይሮም ውጉኣት ኣብኡ ይፍለጠካ መቸስ ትንቀሳቐስ ምስኦም ትስሕቕ ገለመለታት። ካብኡ ራውንድ ተገይሩ ወዲ ምሕጾም ምስ ረኣየኒ ብጣዕሚ እዛ እግርኽስ ኣብ ታሪኸይ ክዝክራ እየ ኢሉኒ። ሕጂ ዝክሮ ብጣዕሚ እንታይ ትደሊ ሕጂ ኢሉኒ። ኣሃደይ ክኸይድ ክፍለ ሰራዊተይ ሰዲዱ ክፍለ ሰራዊተይ ከይደ እንዳ ክፍለ ሰራዊት ከዓ ኣብ ስፔሻል ዳይት ኣብዚ ደሓን ዝኾነ መግቢ እዮም ደእትዉኻ ምስቲ ዝነበርናዮ ከመይ ገይሮም እዮም ድሕክሙኻ ከመይ ገይሮም የመግቡኻ ኣብኡ ሓይሽቲ ምግቢ ካብቲ ሓቃሽ ናይ ክንደይ ሰብ ዘለዎ እንድዩ ኣብቲ ናይ ክፍለ ሰራዊት ግን ደሓሸ እዩ እቲ ኣመጋግብኦም ገለን ዋላ እቲ ነብሰይ እውን ኣይተመለሰን ሓቂ። ናብኡ ከይድኪ ሽዑ ክፍለ ሰራዊት? ክፍለ ሰራዊት። ኣበይ ጸኒሖምኺ? ኣብ ወጀባ። ወጀባ። ኣብ ወጀባ እዩ ናይ ክፍለ ሰራዊት ነይሩ። ኣብኡ ጸኒሖምኒ ኣብኡ ከዓ ሓደ 2 ወርሒ ድየ ገለ መልታት ገይረ ድሕሪኡ ከዓኒ ክፍለ ሰራዊትና እንዳ ጻብራ ከዓ ዝበሃል ነይሩ ኣብቲ እንዳ ክፍለ ሰራዊት ኣብቲ ጻብራ ዝበሃል ቦታ ኣብኡ ከዓ ከይድና ኣብኡ ከዓ ሪኦምና ገለ መለ ደሓን በሉ ጽንሑ እንዳበጠሉ ናተይ ሓጺን እንዲ ካብዝን ካብዝን ሓዊነ ሓዊኑ እውን ክትፈልጦ ድሕሪ 7 ወርሒ ተመለስ እዮም ኢሎም ነይሮም። ሓጺን ከውፅለይ ማለት እዩ። ኣነ ከዓ ካብታ ኣሃዱ ክትፍለ ከዓ ኣይትደልን ኢኻ ንስኻ። ካብ ኣሃዱኻ ኩሉ ኮነ ሰብ እዩ ከዓ ከምኡ። ኩሉ ተጋዳላይ ስኻ ካብ ኣሃዱ ክኸይድ ደሊ የለን። ንኽፍታት ኪድ ተለምኻስ ኣይትቕበልን ኢኻ። ኩሉ ተጋዳላይ ግን እዚ። ሕጂ ናተይ ጌና እያ ዘላ፣ እዚ ሓጺነይ ጌና ቆጸራ ኣለኒ ገለ መለ ኢልካ መኽኒኻ ኣብኡ ትቐኒና ኣብቲ ጻብራ ድሕሪኡ ከዓ ኣብቲ ናይ ቦጦሎኒ ከዓ እንዳተመላለስካ ገለ መለ ኣብኡ ከይድና ድሕሪኡ ከዓ ገጻት ከዓ ኣርኪቡ ገጻት ግና ኣብ ሕክምና ከለና እዩ ገጻት ዝበሃል ሻሙናይ ወራር ማለት እዩ። እዋ። ኣብኡ ከለና ኣርኪቡ ብጣዕሚ ኢና ተሻቒልና ሽዑ እቶም ውጉኣት ኣብኡ ዝነበርና ብጣዕሚ ሓያል ኲናት እዩ ነይሩ። ሕጂ ንሕና ዮናስ ማንጁስን ፍሳየ ጎውን ዝበሃሉ ተወጊኦም መጺኦም ቁሩብ ማለት ብርቱዕ ኣይኮነትን ኣብ ገጻት ማለት እዩ። ሕጂ ኣነ እንታይ ኢሎም ኣታ ንዓስ ክንዓ ዮናስ ኢለዮ እንታይ ኩነታት እዚ ናይ ናቕፋ ኩነታት ከመይ ኣሎ ኢለዮ ንዮናስ ኣነ ደይርስዓኒ ኩሉ ሻዕ ዝዝክራ ዮናስ ተሰዊኡ እዩ ከመይ ዝበለ ጅግና እዩ ነይሩ ንእሽተይ ቤቱ ምስ ሰውራ እዩ። እንታይ ኢልኒ ጓል ካሳ ኢልኒ ጉዕ ናቕፋስ መን ቀንጠበ እያ ደላ ኢልኒ። ጉዕ ናቕፋ ጀርጂን ምሽ ነይሩ ካ ናቕፋ መዓት ጀርጂን ገለ እዩ። እሱ እቲ መግለጺ እንዲ ጠፊእዎ እቲ ክገልጾ ድደለ ጓል ካሳ ኢልኒ ጉዕ ናቕፋስ መን ቀንጠበ እያ ደላ ኣምሓራ ድዮም ክቕንጥብዎ ንሕና ዲና ክንቅንጥቦ ኣይፍለጥናን ብርቱዕ እዩ ዘሎ ኲናት ኢልኒ። ሽዑ ንስኻ ክትከይድ ኣይትኽእልን ኢኻ ክልተ ምርኩስ ሒዝካ ናብኡ ክትከይድ ኣይትኽእልን ኢኻ እምበር ምኸድካ ከምዚ ደሓን ነርካ ትኸውን ሞሊቕካ ትኸይድ። ብጣዕሚ ተሻቒልና ብዝኾነ ተሰዊኤን መሓዙትና በዓል ሃና በዓል ገለ ብዙሓት ሽዑ ተሰዊኡ ኣብ ገጻት? በዓል እወ ገጻት ተሰዊኤን በዓል ሃና ስባህቱ ብዙሓት ጀጋኑ ተሰዊኤን፣ እቲ ኲናት ከዓ ሓሊፉ ብዓወት ህዝባዊ ግንባር እዩ ተወዲኡ። ምስ ሓወይ ከ ከመይ ተሳቲፍኪ ሽዑ ኲናት? ምስ ሓወኹ ድሕሪኡ በቃ ድሕሪ ነዊሕ 17 እውን ኣትየ ስለ ዝነበርኩ ወደይ ወሊደ ነይረ። ብድሕሪኡ ኣብ ግንባር ጊንዳዕ። ግንባር ጊንዳዕ? ኣርኪብኪ? እወ፣ ኣርኪብና ኢና ግንባር ጊንዳዕ። ወርሒ 3 እንዲና ተወዚዕና። ጓል ካሳ ግንባር ጊንዳዕ ኣምፂእኪ ኣለኺ። ምረት ግንባር ጊንዳዕ ከመይ እዩ ነይሩ? እንታይ ድዩ መስለካ፣ ግንባር ጊንዳዕ እቲ ዝኸፍአ ኲናት እዩ። ስለምንታይ እቲ ዝኸፍአ ከማን ዳርጋ ስጋብ ወርሒ 3 ወርሒ 4 ዝነበረ ወርሒ 5 ሓሊፉ ከማን ኢና ሓረጋ ፀኒሕና ንዓና። እቲ ኣሃዱ ከማን ሲ ንዓናስ ቅልጥፍ ኢሉ ካብ 17 ምስ መፃናስ ፍንው ኣየበለናን። ስለምንታይ ሰብ ከዓ ክዕቁብ ይደሊ እዮም። ማለት ሲ ካብ 17 ቆልዑት ገዲፈን መፅአን ድዮ ሕጂ ከነእትወን ድብል ኣረኣእያ ክኸውን ይኽእል እዩ ናይቶም ሓለፍቲ። ንሕና ግን ካብ 17 ክንመፅእ ከለና ምስ ህርፋንና ንድፋዕ ክንኣቱ ኢልና ኢና መፂና። ሓቂ ናይ ብሓቂ ኣብኡ ከምሰና ነተን ካልኦት ነተን ሓደ ክልተ ንሕክምና ሕክምና ተምሃራ ኢሎምና። ኣነ ካብ 78 ሰበቀ ተማሂረ ጓል ባኮ ሽማ ነይራ ፀሃይ ከማን ንሳ ከማን ተማሂራ እያ ኣጋር። ኢየሩሳሌም ሽማ ነይራ ምስግና ትበሃል ከዓ ምሳና ተማሂራ። ንሕና ተማሂርና ኢና። ሕክምና ንኸይድ ክንመሃር ገለ ንኸይድ። ንሕና ኣሃዱና ስደዱና ምስ በልናዮም ኩሉ ሓደ እዩ ኣብዚ ስርሓ ኢሎምና። እዋ። ዋ፣ ኢልና ተተፀበኻ ምስዳድ ምስ ከለና ኣነ ክልተ ሻዕ ደይ ሰለስተ ሻዕ መሊቐ እየ ተዋጊአ እየ ኣብቲ ግንባር። እዋ። ካብቲ ሕክምና እንዳመለቕኩ። ሓደ ግዜ ኣብ እንዳ 13 እታ መብዛሕትኣ ናተይ ኣሃዱ ዝነበረት እንዳ ሳልስተ እያ ነይራ። ተኽሊ ጥምዲ ገይሩ ተገማዲሑ እንዲ ተኣኸብታት እቶም መብዛሕትኦም ዝፈልጦም ዝነበርኩ ግን ኣብ 13 እዮም ነይሮም። ሓደ መዓልቲ ለይቲ መሊቐ ምስታ ናይ ባን ከይደ ኪድ ምስ በልኩ ገብረየስ መስፍንን እዚ ወዲ ባራንኪኤል ዝበሃሉ መርሓ ኢሎም ፀኒሖምኒ። እዋ። ግን ተሰዊኡ ሕጂ ወዲ ባራንኪኤል? እዋ፣ ተሰዊኡ ወዲ ባራንኪኤል። ዋላ ገብረየስ መስፍን ከማን ተሰዊኡ። እዋ። ድሕሪ ናፅነት እዮም ግን ተሰዊኦም ንሳቶም። ሕጂ እንታይ ይብሉኒ? ዋ፣ እንታይ ክትገብሪ ኣምፂእኺ ኢሎምኒ። ዋ፣ ምሳኻትኩም ክሪኦ እዚ ድፋዕ። ዋ፣ ካሊእ ንምንታይ ዳ መፂእኺ በዛ ናይ ባኒ? ኢላ። ዋ፣ እንታይ ዳ ክንዲ ሻዕ ዳ መፍትሒ ሕክምና ክንብል እንዳተባሃልና ከለና ኲናት ተጀሚሩ። ኣነ እታ ኲናት ኢኻ ትደሊ ማለት ሲ ህርፋን ኣለካ ክንደይ ዓመት ገዲፍካ ኣለካ ዝኾነ ሲ። ዋ፣ ኢለ በቃ መፍተተይ ረኺበ ሽዑ ምስኦም ተዋጋእ ኢሉካ እዩ። በቃ ኦርኒከ የለ ገለ የለ። ድሓር መራሕ ቦጠሎን ነይሩ ገርግሽ ዝብሎም ናቶም ኣይፈልጦን እየ ከማን ኣነ። ርእይ ኣቢሉ ንሱ ወጋሕታ ድዩ ገለስ። ዋ፣ እንታይ እያ ከዚኣ? ናይ መን እያ ከዚኣ? እዚኣ ናህና ነበረት እያ። እንታይ ክትገብር መፅያ? ክትርእየና ኢላ ምስ መፀት ስጋ ኲናት ኮይኑ ኢልዎ እቲ ገብረየስ ከዓ ንዓይ ከዓ ወዲ ጓል ሓወቦይ ኣጋጣሚ። በቲ ከዓ መጋድልተይ ካብ ቅድሚ ነዊሕ ዓመት ማለት ድሕሪ ተኽሊእሲ ናባና መፅዩ፣ ከም መራሕ ወይ ናይ ቦጠሎና ሓኪም ኮይኑ ሰሪሑ መዋእሉ ከዓ ሓኪም ሓይሊ እዩ። ሽዑ ግን ኮሚሽነር ጋንታ ኮይኑ እዩ ፀኒሕኒ። ሽዑ ሓኪም ይሰርሕ፣ ኮሚሽነር ይዋጋእ ከዓ። ሕጂ ሓደ ግዜ ሓደ ካብኣቶም ንእሽተይ ቆልዓ ከምዚ ቋሓይ ናይ ገለሲ ኣብ ዶሚን ተወጊደ ትርስዓኒ እያ። ሕጂ ምስ ተወግአ ኩሉ ዝኸብዱስ በቃ መሬት ኣብ ዶሚኒ። ሕጂ ጓል ካሳ ኪዱ መፍትያ ጁባ ኣላ ናይ ኣምፅለይ ኣብቲ ገለ ኢልኒ። ኪደ ኣምፅኤሉ ኣንጠብጠብለይ ኢልኒ ከምዚ ገይሩ ሕፅብ ሕፅብ ኣቢሉ ገብረየስ ማለት እዩ። ሕፅብ ሕፅብ ኣቢሉ የእትው ኣቢሉስ ፈትሉ ክፉፍ ገይሩ ሸይጡስ ሸቂጡስ ናብቲ እንዳ በጠሉ ሰዲዱ እንዳ ግንባር ናብቲ ናህና ማይ ውዒ ማለት እዩ። ኩሉ እዚ ናይ ግንባር ጊንዳዕ እዩ እዚ ፍጻሜታት? እወ፣ እዚ ፍጻሜታት። ኣብ ግንባር ጊንዳዕ እቲ ዝኸፍአ ኲናት እዩ ናይ ብሓቂ። ደሓር ንሕና ኣጋጣሚ ኮይኑ ተመሊሰ ማለት ተመለስ ኢሉኒ ኣይተመለስኩን ከማን ኣብቲ እንዳ በጠሉን ሕክምና ምስ በዓል እያሱ ወዲ ባህታ ኣልማዝ ሽማ ነይራ ካልኣይቱ ገለ መለታት ሕማቕ ስለ ዝነበረ ውጉኣትን ገለ መለን ስለ ዝነበሮም እንታይ ከካይደኒ ኢለ ኣብኡ ክሕግዞም ቀንየ ነይረ። ንዓኣቶም ሓጊዘዮም። ዝኾነ ነገር መግቢ ትገብረሎም ዋላ ትሕግዞም ትሕክመሎም ሓካይም ከኣ ኢና ተማሂርና ኢና ካብ ምምሃር ዘይሰራሕናሉ ኢና እምበር። ካብኡ ሽዕኡ ንዕኡ ምስ ኮነ ደሓር ነዞም ውጉኣት ኣብኡ ዝነበሩ ነንእሽተይ ውጉኣት በዓል ገብረየስ ተወጊኦም ሲነቦ ትበሃል ነይሩ ሓደ ፍሳሄ ሽሙ ተወጊኡ ገለታት ነይሮም ምስኦም ተጠማሚርና ኣብቲ ናይ ማይ ውዒ ከይደ። ሕክምና? ኣብቲ ሕክምና ሽዑ እታ ሕክምና ማለት እዩ። እዎ፣ በቃ እንታይ ደኣ ወንዲና ተደለና ስጋብ ሕጂ ሲ ኣይሰደዱና ናብቲ ኣሃዱና ዝነበሩ። ማለት ሰዱኹም ማለት ናብ ኣሃዱኹም? ሽዑ እንታይ ገብሩ? ዛሓርቲ ኣብ ሽዋ ሽማ ነይራ ተሰዊኣ እምበር ናይቲ ሕክምና መራሒት ጋንታ ንበዓል ተኽለ ማንጁስ ሲንስን እዮም ነይሮም ናይ ክፍለ ሰራዊት ፀዊዓቶም መፂኦም ሲ እዚኣተን ሲ ሞኽ ኣቢለና ናብ በዓል ጓል ካሳስ እንዳመለቋ ኢላ ነጊራቶም። ዋ፣ እንታይ እሞ ክንገብር ንሕናስ ክንዋጋ ኢልና ኢና መፂና። ምዃን እንድሕር ኮፍ ምዃፍ ኮፍ ኮይኑስ ኣብቲ ደቅና ዘለዎ 17 ኣብኡ ኮፍ ምባል ምሓሸና። እንታይ ትርጉሙ እሞ ኣብዚ መፂና ዳ ንሕና? እዚ ኸ ስራሕ ኣይኮነን ድዩ? ንሕና ኸ እንታይ ኢና ንገብር ዘለና ኢላ ንሳ። እሱ ናትኩ ጉዳይ ኢለ ኣነ። እሱ ሲ ማለት ሲ ስኺ ቦታኺ ኣሃዱ ሓላፊት እያ መራሒት ጋንታ እያ ነይራ። እዚ ናትኪ ቦታ እዩ። ኣነ ግን ቦታ ኣይኮነን። ስለዚ ክመልቕ ናይ ግድን እዩ ኣብቲ ኣሃደይ ዘለኹ። ኣብ ሓይልታት ኢኺ ትደሊ ዘለኺ? እወ። ምስ በልክዋ ደሓር፣ ሽዑ እንታይ ኢሉኒ ተኽለማንጅ ዝዝክረኒ፣ እሞ ክስ ክትከዲ ክትመፂስ ሓዊ እንተረኸበኪ ኢሉኒ። ተረኸበኪ ሓዊ ከዓ ቀፃሊ ደብዳብ እዩ እቲ ቦታ። ሓደ ዕረፍቲ ኢለ ኢኻ። ቧዕ ኢሉኒ። እወ በሉ ስደድወን ኢሎም ሰዲዶምና። ድፋዓት ኢኺ ሽዑ? ድፋዓት ኢና። ደሓር እንዳ በጠሎኒ፣ በጠሎኒ 13 እንዳ ሓደ ናይ በዓል ወዲ ቀሪን፣ እዚ ናይ ወዲ ቀሪን በጠሎኒ በርጌድ ናይ በዓል ወዲ መምህር ፍፁም። በፂሓትኒ። ፍፁም ከዓ ቀደም ከዓ መራሕ በጠሎኒ እዩ ነይሩ። እቲ ድፋዕ ሽዑ ግንባር ጊንዳዕ ከመይ ጸኒሐኪ ምስ ኣተኽዮ? እዋ፣ እንታይ እሞ፣ በቃ ሓያል ኲናት እዩ፣ ብርቱዕ እዩ። ዋላ ክትሕጸብ እንዳኸድካ ኢዱ ደብዳብ ድሃርመካ፣ ክትሕጸብ ከማን ኣይትኽእልን ኢኻ። ስለምንታይ እቲ ገዛእ ቦታ ኣምሓራ እየን ሒዘና ነይረን። እቲ ገዛእ ቦታ ንሕና ሒዝናዮ ነይርና እንተንኸውን ሓንቲ ለይቲ ከማን ኣይመሕደርናዮን። እሰን ግን እቲ ቦታ ገዛእ ሒዘንኦ ከለዋ ንሕና ኣብኡ ነይርና ኣብ ርጋ። ኣብ እግረን? ኣብ እግረን ነይርና። ኣብኡ ከዓ ኲናት ነይሩ። መራሒ ሓይልና ሽዑ ወዲ ኣብርሃ፣ ዳዊት ኣብርሃ እዩ ነይሩ። መራሕቲ ጋንታታት ወዲ ሻውል፣ ኣነ ሽዑ እቱ ኢለ ሓላፊት ክኸውን ኣይደልን ማለት እዩ። ንሕና ቀደም ኣትሒዝና ካብ በዓል ደንደን ከለና ኢና መራሕቲ መሳርዕ ነይርና። ግን ድሕሪኡስ ክንደይ ኢኻ ተፈሊኻ ዘለኻ ካብቲ ሰብ? እቶም ኣብኡ ዘለዉ ከማን ኣይፈልጡኻን እዮም ከም ሰብ። ታራ ኮይንካ ኢኻ ክትኣቱ ዘለካ። ክፈልጡኻ ኣለዎም ንሳቶም ከዓ እኮ እንታይ ዓይነት ሰብ ምዃንካ ክትመርሖም እንተኾይንካ። ሽዑ ብኸምኡ ደረጃ እየ ጀሚረዮ ነይረ እቲ ሓላፍነት። ኣብኡ ከዓ ድሓር ፅንሕ ኢለ ከማን መራሒት መስርዕ ኮይነ። ብዝኾነ ግን ኣነ እንታይ ዝፈቱ ካብ ሓላፍነት እቲ ተራ ተጋዳላይ እዩ ዝፈቱ። ተራ ተጋዳላይ ኮይንካስ ሓላፍነት እኳ ዝያዳ ስራሕ ዝያዳ ኩሉ ነገር እዩ እምበር ሓላፍነት ተራ ተጋዳላይ ኮይንካ ትሰርሖ ትዋግኦ ንስኻ ነብስኻ ክኢልካን ሓላፊ ኮይንካ ሓላፍነት ተሰኪምካ ትገብሮንስ በበይኑ እዩ። እቲ ውግእ ግን ርሱን ዝጸኒሐኪ ሽዑ? ሓያል ውግእ ጸኒሕና። መጀመርታ ውግእ ጸኒሕና። እንደገና ከዓኒ ክልተ ግዜ ሰለስተ ግዜ ውግእ ነይሩ፣ ኣርባዕተ ግዜ ይኸውን ውግእ ነይሩ፣ እቲ ኣነ ምስ መጻኹ ማለት እዩ። ሓያል ውግእ እዩ። ዳሓርታ ንመወዳእታ ዝነበረት ውግእ ግን እታ ወርሒ 12 ዕለት 26 እያ። እታ ዝኸፍአት ዝብላ ኣነ። ኣብቲ ግንባር? ኣብቲ ግንባር ናይ መወዳእታ እያ እሳ። ኣምሓራ ዋልያ ዝበሃል ሰራዊት ኣኽቲቱ ሽልማት ሂቡ ገለ ሂቡ እዩ ኣውፊርዎ ሽዑ። ናይ መወዳእታ ጊንዳዕ ክኣቱ በቃ ናይ መጨረሻ ኢሉ ብኩሉ ወገናት ይመጽእ ሽዑ። ኣጋጣሚ ሓለፍትና ትምህርቲ ከይዶም ነይሮም ካብ መራሕ ሓይሊ ንላዕሊ። ኣነ እዚኣ መዝሚዞማ ድዮም መጺኦም ዋላ ብገርሆም ድዮም መጺኦም ዝፈልጦ ነገር የብለይን። ግን መዝሚዞም ክኾኑ ይኽእሉ ወይ ብገለ ዝሰምዕዎ ነገር ዋላ ብገለ ይኾኑ እንድዒ። መጥቃዕቲ ገይሮም ሽዑ? እወ፣ በቃ ወጋሕታ ሰዓት ፍርቂ ለይትስ ምልክት ሸዊት ሽማ ነይራ መጺኣስ ባካሳ፣ ጸላኢ ክወፍር ኢላ። ንኩሉ ሻዕ ከዓ ጸላኢ ክወፍር ገለ ስለ ዝበሃል ኣትግደፍና እንዶ ኩሉ ሻዕ ምስ ክወፍር ምስ በልክ ሸዊት ከዓ ኣበይ ኣሎ እሞ ዶ ይመጽእ ገለ ኢለያ። እንታይ ዳ ንሕሎ ኣለና ኣብዚ ገለ ኢለያ። ደሓር ግን ኣብቲ ሰዓት 3 ክኸውን ከሎሲ ከምዚ ነቲ ዝበልዖ ኦስቃጥላስ ከምዚ ገይረን እንድየን ከምዚ ዋርድያ እየን ዝሓስብኦ። ከምዚ ገይረን ዝሰርሖ ሸው ድሕሪ ሓደ ነገር ተረኺቡ ሽዋሕ ገለ እዩ ዝብል። ሓጨልጨል። ሓጨልጨል እዩ ዝብል። ድሓር ቀረባ እዩ ከዓ እቲ ድፋዓትና ማለት እዩ። እሰን ኣብቲ በሪኽ ስኻ ኣብ ትሕቲአን እንዲኻ። ሽዑስ ከምዚ ውፅእ ኢልና ትብል ንሕና ከዓ እቲ ዋርድያስ ከምዚ ኣብቲ ድፋዕ ኣይኮንካን ንፀላእ ትፅበዮ። ካብቲ ክሳይስ ውፅእ ኢልካ። ሕጂ ካብቲ ድፋዕ ውፅእ ኢልካ ኢኻ ትፅበዮ። ሕጂ ንሕና እዚ ወዲ ዓሊ ዝበሃል ነይሩ ተጋዳላይ ገዲም ተጋዳላይ ከማን ናይ 75 ገለ እዩ። ዋርድያ ነይሩ፣ ቀዳማይ ዋርድያ፣ ካልኣይ ዋርድያ ድዩ ገለ ነይሩ። ሰኣን ከዓ፣ ዋይ፣ ወዲ ዓሊ ኣኽለካ በል ኪድ ቀይር፣ ኣነ ደሓን ኣነ ሮዚናን ክንሕሉ ኢና ሕጂ። ጸላኢ ወፍር ይበሃል ስለ ዘሎ ከዓ ክንከታተሎ ኢና። ወዲ ዓሊ ቁሩብ ኣዕርፍ ኢለዮ። ሕራይ ኢሉ ደቂሱ፣ ቁሩብ እዩ ከማን እንታይ ክደቂሱ። ነዛ ድፋዕ ዝነበርናያ፣ ነዛ ድፋዕ፣ ንሓደ ሰብ ንክልተ ሰብ ማለት እኮ እዩ። ታንኪ፣ ናይ ታንኪ ፋጎት ምሽ ኣለካ እዚ 24 ውው ኣቢለን ሰዲደናልና በቃስ። ብሃፋን ብገለንሲ ኣበይ ኢና ተናጺርና ምስለካ ምስ ካላሽንና ገለ። ካብቲ ቅድሚት ነበርናዮሲ ኣብቲ ድሕረዋይ ድፋዕ ወዲቕና። ውይ ኢለ ሽዑ ኢለ መራሕ ጋንታና ሽዑ ዓዲ ሓውሻ እዩ ነይሩ። ተስፋ ገርግሽ ዓዲ ሓውሻ። ውይ ዓዲ ሓውሻ ጸላኢ ወፍር ኣሎ። ንዓ ገለ ንግበር ቀዳማይ ነገር እዛ ሓይሊ ጋንታ ዝነበረት ጥቓና፣ ናይ እንዳ ክልተ እያ ነይራ። ነዛ ሓንቲ ጋንታሲ ክንደይ ሽሾሞ ክብለካ እየ። ክፍለ ሰራዊት ድዮም እንታይ ይፈልጥኒ? ውርር፣ ውርር፣ ውርር ኢሎማ ተተኮስካ ዋላ ተውደቕካ ዋላ ዝጎድሉ ኣይኮኑን። ጥሒሶማ ነዛ ጋንታ። ኩሉ ዋላ ብድሕሪትን ብቕድሚትን፣ ብቕድሚት ብጎኒ ዘሎ ሰብ ትኩስ ነይሩ እዩ። ግን ዋላ ሓንቲ ነዛ ጋንታ ክልተ ሰብ ድዮም ሰለስተ ሰብ ተሪፎም። ንሕና ናኻ ረዳት ኩላ ተሰዊኣ። ተሰዊኣ፣ ኩላ ተሰዊኣ እታ ጋንታ። ክልተ ሰብ፣ ሰለስተ ሰብ ተሪፎም ዝከረኒ። ሓደ ኣለም ቢሽም መራሕ ጋንታ፣ እዚ ወዲ ራእያ ዝብሎ መራሕ መስርዕ፣ ሓደ ኩናማ ሊገለ ነይሩ። እሶም ተሪፎም። እዚኦም ተሪፎም ኣብዛ። ኩሉ ተሰዊኡ ጓሉ ወዱ ኣብቲ መሬት። ኣብ ግንባር ጊንዳዕ። ኣብ ግንባር ጊንዳዕ። ንሕና ኢና ከዓ ነርና ኣብ ጥቕኦም፣ ንሕና ኢና ረዳት ክንከይድ ንኽእል። ኣብታ ካብኣ ከለና ንሕና ኢና ተኪእናዮም። ንሕና ተኪእናዮም። ብጣዕሚ። ኣዝዩ ሽሾ ሰራዊት። በጣዕሚ ተሓዚሉሎም ይብለካ ኣለኹ። ደሓን እንታይ ገይሮም ሲ ኣብ ሓንቲ ጁባ ነይራ ናይ እንዳ ክልተ መቸስ እንድዒ ውጉኣት ድዮም ገለ ኢሎም እዮም ሰሪሖም። ዓባይ ጁባ እያ። ክንድዚ ትኸውን እያ ኣብቲ ግዜ እቲ ክንድዚ ኣብ ድፋዕ ብዙሕ ሰብ እዩ ዝሕዘልካ። 70 ዝኾኑ ብኣት እዮም እቶም ኣምሓራ። ሰብ ኣምሓራ 70 ኣትዮም ቦታ ሒዞም ማለት እዩ። 12 ግዜ ሃጂምናዮ ኣሚነ ሽሙ ነይሩ መራሒ መስርዕ። እቶም ምሳና ዝኸዱ ይውግኡ ይኸዱ፣ ንሕና ዋላ ሓንቲ ደይንኸውን። 12 ግዜ መሲልና ከማን ሽዑ ምሴት ምስ ኮነ፣ ዋ ንግደፎ እዚ ግደፍዎ ኢሎምና ሽዑ በዓል ወዲ ቀሪን እዮም ነይሮም መራሕቲ ቦጦሎኒ። ጽባሕ ገለ ጌርና እቲ ስጋ እቲ ቡምባ ምስ ዘርባኻዮ ሲ፣ እቲ ስጋ ሲ ናብዚ ነብስኻ እዩ ድምለስ። ጫዕ ኢሉስ ናብዚ ነብስኻ። እቲ ሬሳስ ከም ገይሮም ጸፍጺፎም ሲ መከላኸሊ ገይሮሞ። እቶም ኣምሓራ። እቶም ኣምሓራ። ካብኦም ሲ እንኮሲ ሽዱሽተ ተሪፈን ጸኒሐን። ኩሎም ኣብኡ ረዲ። ኣብኡ ሞይቶም። ሕሰቦ 12 ግዜ ኮይና ሃጂምና። ኣሚነ ሽሙ መራሕ መስርዕ ነይሩ፣ ኣነ ነይረ። ኣነ ሒዘ ኸይድ፣ ኣነ ተርፍ፣ እቶም ምሳይ ነበሩ ንእሽተይ ተወጊኦም ከዱ፣ ገሊኦም፣ ከምኡ እንዳበልና 12 ግዜ። ኣብ ዘረባ ጓል ካሳ፣ ግንባር ጊንዳዕ ኣዝዩ መሪርን ጽንኩርን ግንባር ከም ዝነበረ፣ ናይ ጥምጥም ኲናት ከም ዝነበረ ገሊጽኪ። ኣብ ዛዛሚ ኲናት ተጋዳላይ ህዝባዊ ግንባር ኣብ ግንባር ጊንዳዕ ዓሪዱ ኣብ ዘካይዶ ዝነበረ ሓያል ምርብራብ፣ ኣብኡ ንስኺ እውን ተሳታፊት ነይርኪ። ኣብዚ ውግእ እዚ ብኣሽሓት ዝቑጸር ሰራዊት መግዛእቲ ይረግፍ ነይሩ። ብወገንኩም እውን ኣብዚ ግንባር፣ ማለት ግንባር ጊንዳዕ፣ ገለገለ መጻምዲ ተጋደልቲ ኣብ ናይ ውሑዳት ደቃይቕ፣ ኣብ ናይ ውሑዳት መዓልታት ፍልልይ ይስውኡ ነይሮም። እስከ ካብቶም መጻምዲ ኣብቲ ኣብ ግንባር ጊንዳዕ ዝስውኡ ዝነበሩ፣ ካብ ጓል ካብ ወዲ፣ በዓል መን ትዝክሪ? በቲ ትዝክርዮ። ዘምዘም እስማዒል ምስ ወዲ ግርማ፣ ምስ ሰብኣያ በዓል ቤታ። ኣመተ ሽማ ከዓ፣ ናህና ከዓኒ፣ ኣመተ ሽማ ምሳና 17 ነበረት ከዓ ምስ በዓል ቤታ። ተሰዊኦም እዮም ኣብቲ ግንባር። ካልኦት እውን ነይሮም ክኾኑ እዮም። እዚኦም ኣነ ዝፈልጦም ማለት እዩ። ሕጂ ኣነ እንታይ ይመስለካ ዘይጠቐስኳ ደላ እዛ ናይ ክስቶ፣ እዛ ናይ ይውቃው እዝ። ንሕና ሲ 150 ኣምሓራ ማሪኽና ኢና ሓሙሽተ ሰብ። ሓሙሽተ ሰብ ሲ ሚእትን እወ፣ ሓሙሽተ ሰብ ሲ፣ ክልተ ኣዋልድ፣ ሰለስተ ወዳት ሲ፣ 150 ኣምሓራ ማሪኽና ኢና። ኣብ ውቃው እዩ እዚ። ኣብ ውቃው። እሳ ኣብ ካልኣይ ክፋል ክትመጻ ኢና። ሕጂ ምስ ግዜና እናጠቓለልና ክንከይድ ጓል ካሳ፣ ንስኺ በብግዜኡ ኣብ ግዜ ቃልሲ ማለት ቅድሚ ናጽነት በብግዜኡ ዝተጻመድክዮም መጻምድቲ ሓደ ድሕሪ ሓደ መስዋእቲ ኣግዲፋትኪ። ክልቲኦም ናይ ቅድሚ ናጽነት መጻምድትኺ። እዚ ከይኣክል ብድሕሪ ናጽነት ዝተዛመድክዮ እውን መስዋእቲ ኣግዲፋትኪ፣ ብጅግንነት ኣብ ወራር ወያነ ተሰዊኡ በዓል ቤትኪ። ኣዝዩ ረዚን ታሪኽ እዩ እሞ፣ እስከ ብዛዕባ እዚ ኣመልኪትኪ ንተኸታተልቲ ኤርትርያን ሜድያ ኔትወርክ ገለ በልና ኣብ መወዳእታ። እቲ ዝተረፈ ኣብ ካልኣይ ክፋል ኣብ ዝቕጽል እዋን ክንገብሮ ኢና። እዚ ግን ቅድሚ ናጽነት ክልተ መጻምድትኺ ኣግዲፋትኪ፣ ስለዚ ነስተማቕሮ ዘለና ናጽነት ብመስዋእቲ ተፈልዮም። ድሕሪ ናጽነት ኣብ ዘጋጠመና ወራር ጭፍራ ወያነ፣ እቲ ድሕሪ ናጽነት ጸሓይ ከተዕርብዮ ምስኡ ዝተጻመድክዮ መጻምድትኺ እውን ኣብ ወራር ወያነ ተሰዊኡ ኣብ እግሪ መኸል። ምስዚ ድምር ፍጻሜታት እዚ ኣብ መወዳእታ፣ እንታይ ክትብልዮም ትደልዪ ንተኸታተልትና? እንታይ ይመስለካ? ኣብ ሜዳ ሲ እቲ ዝነበረ ኩነታት ሲ እዚ ፍቕሪ ናይ ሰውራ ሲ የላሊ እምበር ኣይማኑን እዩ። ከምኡ እዩ ዝብል ተጋዳላይ ከማን። ፍቕሪ ናይ ሰውራ ሲ የላሊ እምበር ኣይማኑን እዩ። ሕጂ ኣብቲ መጀመርታ፣ እዚ ኣቦ ጓለይ እዚ ኪሮስ ዓንደ ተሰዊኡ ማለት እዩ። እንደገና ከማን እዚ ክብሮም ምሕረተኣብ ከዓ ተሰዊኡ ማለት እዩ፣ ወዲ ኮነሬል። እንደገና ከዓ ድሕሪ ሰብኣይ ትብልኒ ከዓ ድሕሪ ናጽነት ከዓኒ ኣብቲ መወዳእታ ናይ ቴስዓታት ከዓ ተስፋ ሃብተስላሴ ወልደገብርኤል ዝበሃል ከዓ መዛምደይ ነይሩ ማለት እዩ። ምሳና ነይሩ ካብ ቅድም 31 ወዲ ኣሃደይ ነይሩ፣ ተራኺብና ተዛሚድና ማለት እዩ። ክልተ ቆልዑት ወሊደ እየ ካብኡ። ኣብ ወራር ወያነ? ኣብ ወራር ወያነ ከዓ ኣብ እግሪ መኸል ተሰዊኡ፣ ኣብ በለሳ ዝበሃል ቦታ። ሕጂ እሞ እንታይ ኢኻ ክትብል ማለት ሲ፣ ሰውራስ ከምኡ እዩ። ሰውራ የላሊ እምበር ኣየማኑን እዩ። ስለዚ ትፈልጦ ኢኻ ከዓ መስዋእቲ ከም ዘለዎ፣ ኣብ ሓዊ እንድሕር ኣሊኻ፣ ኣብ ኲናት እንድሕር ኣሊኻ ሲ መስዋእቲ ከም ዘጋጥም ትፈልጦ ኢኻ። ኣነ ከዓ ምውላደይ የሐጉሰኒ፣ እሳቶም ሓድጊ ገዲፎም እዮም። ደቆም ከዓ ኣነ ከዓ ንዓይ፣ ውላድ ከዓ ንዓኻ እዩ። ኣነ ከዓ ኣርባዕተ ቆልዑት ኣለውኒ። ኣነ ሓይሽ ክንደይ እኳ ዘይወለዳ ኣለዋ። ከይወለዳ ብጾትና ዝተረፋስ ብዙሓት እኮ እየን። ንሕና ግን ወሊድና ከማን። ቅድሚ ናጽነት ወሊድናስ ድሕሪ ናጽነት ከማን ወሊድና። ስለዚ ኣጋጣሚታት ከምኡ የጋጥም እዩ። ብዙሓት እየን ከዓ፣ ኣነ ጥራይ ዘይኮንኩ ብዙሓት እየን ከምዚ ዘጋጥመን። ብዙሓት ደቂ ኣንስትዮ እየን ንሰለስተ ሰብኡት ገለ ዝስዋእ ማለት ከምኡ ዘጋጥም። ተሓዝካዮ ስዋ፣ ተሓዝካዮ ስዋ፣ ሓደ ተሓዝካዮ ስዋ። ትገብሮ ነገር ግን የለን። ንስኻ ግን ምውላድካ፣ እቶም ቆልዑት ከዓ ንዓኻ እዮም፣ ንሳቶም ከዓ ሓድጊ ገዲፎም መዘከርታ። ዘጣዕስ ኣይኮነን፣ ዘጉሂ እውን ኣይኮነን። ስለምንታይ እቶም መዘከርታ ገዲፎም ከመይ ዝበሉ ቆልዑት ወሊዶም? ኣነ ከዓ ኣደ ኣርባዕተ ቆልዑት ኮይነ ስለ ዘለኹ፣ ካብተን ብጾትና ከይወለዳ ክንደይ ነዚ ሃገር ክብል ዘይወለዳ ደቂ ኣንስትዮ ዝሓለፋ ኣለዋ። ዝተሰውኣ ኣለዋ፣ ዋላ ኣብዚ ከማን ዘይወለዳ ኣለዋ። ነዚ ሃገር እዚ ክትብል ናጽነት ከነምጽእ ኢና መጺና እምበር ክንወልድ ኢና ትብል ኣጋጣሚ ኢኻ። እቲ ውላድ ሕቶ እኳ ክወለድ ኢሉ ዝወልድ ሰብ ከማን የለን። እንድዒ ሓደ ክልተ ተልዩ እምበር ክወልድ መደብ ኢሉ ንውላድ ኢሉ ዝሓስብ ሰብ የለን። ኣጋጥመካ ግን ከም ሰብ ተጋጢሙካ ግን ናይ ግድን ኣብ ሰውራ ከዓ ነይሩ እዩ። መዕበዪ ህፃናት ነይሩ፣ 17 ተፈጢሩ፣ ክልኩል እውን ኣይነበረን እቲ ናይ ውላድ ሕቶ ማለት እዩ። ወሊድካ ገለ ዝብለካ ስለምንታይ ኣይነበረን። እወ። እቲ ወሊድካ ከዓ ከም ዝብለካ ከዓ ሰውራ ከዓ ቀፃሊ ስለ ዝነበረ ከዓ ኣኪብናሉ ኢና። ኣብቲ ስጋብ እቲ መጨረሻ ናይ በዓል ባሮንቱ ዝነበረ መፈፀምታ ዝነበረ፣ 100,000 ኣምሓራ ዝኸይድ ነበረ ከይተረፈ ኢና ኣብ ከልኪልና ኣብኡ እወ። ነርና መፈፀምታ። እሱ ዝቕፅል ክንመፀ ኢና። እወ፣ ሕጂ መስዋእቲ ግን ንዓኺ ከም ተጋዳሊት ጓል ካሳ ከቢድ እዩ። ሰለስተ መፃምድትኺ ግዲፋትኪ መስዋእቲ። እወ፣ ወላ ሓንቲ ትገብሮ ነገር የለን። ከቢድ እዩ። እሱ እዩ ከዓ ሰውራ ከዓ ከምኡ እዩ። ንኩሉ ሰብ እዩ ጋጢምዎ እዚ። ኣባይ ጥራይ ዘይኮነስ ኣብ ብዙሕ ሰብ እዩ። ሰውራ የላል እምበር ኣይማኑን እዩ። ኣዝዩ ዝገርም ወላ ሓንቲ ፍጻሜ ትገብሮ ታሪኽ ነገር እዩ። የለን። ተጋዳሊት ኣነ ኣኽበረት ካሳ። እቲ ታሪኽ ረዚን እዩ። በብግዜኡ እውን ክንመጾ ኢና። ኣዝዩ፣ ካብቲ ዝወዓልከዮ ውዕሎ ታሪኽ ዘይበርበርናዮ ከቢድ ፍጻሜታት፣ ትእንግርቲ ዝኾነ ፍጻሜታት እውን ኣብ ቀጻሊ ክንገብሮ ኢና። ኣዝዩ ተሪፉ ዘሎ ሕጂ ለላ ሓሞት ኢና ጌርና ንሎሚ። ተኸታተልቲ ኤርትሪያን ሜድያ ኔትወርክ ንሎሚ ዝጸንሐ ዕላልና ምስ ተጋዳሊት ኣኽበረት ካሳ ጓል ካሳ በዚ ዛዚምና ኣለና። መቐጸልቱ ኣብ ሓጺር ግዜ ድሕሪ ገለ እዋን ከነምጻልኩም ኢና። ኣዝዩ ረዚን ታሪኽ እያ ሒዛ ዘላ ጓል ካሳ። ስለዚ፣ ቆጸራ ሒዝኩም ጸኒሕኩም ድሕሪ ገለ ግዜ ብኻልኣይ ክፋል ክንምለሰኩም ኢና። በብግዜኡ ምስ ብጾታ ዝተሳእለቶ ስእልታት እውን ኣብዚ ምሳና ሒዛቶ መጽያ ኣላ። ኣብ መንጎ መንጎ እዚ መደባትና ናባኹም ከነብሎ ኢና ማለት እዩ። ብዝኾነ፣ ንሎሚ ዕድምትና ኮይንኪ ኣብዚ ብቐጥታ መጺኺ ንተኸታተልቲ ኤርትሪያን ሜድያ ኔትወርክ ስለ ዝሃብክና ሓበሬታ ብስም ኩሎም ተኸታተልትና ኣዚና ኢና ነመስግነኪ። ከም ዝሓበርናዮ ኣብ ቀጻሊ እዋን ብኻልኣይ ክፋል ክንምለሶም ኢና ንተኸታተልትና። ስለዚ ሎሚ ግን ኣዚና ነመስግን። ባርከት ዝኸበርኩምን ዝኸበርክንን ተኸታተልቲ ኤርትሪያን ሜድያ ኔትወርክ፣ ንሕጂ ጸንሐ ምስ ተጋዳሊት ኣብረት ካሳ ጓል ካሳ ኣብ ሕሉፍ ገድላዊ ተመክሮታታን ዘሕለፈቶ መስገደላት ታሪኽን ዝገልጽ ትሕዝቶ በዚ ዛዚምና ኣለና። መቐጸልቱ ብካልእ እዋን ሒዝናልኩም ክንመጽእ ኢና። ክሳብ ሽዑ ብዘዘለናዮ ሰላም ጽፎ ነቕነ ብምምናይ እንሰናበተኩም ዘለና። ብምድላውን ብምቕራብን እዚ መደብ ዮናስ ኣብርሃም እየ። ምስ ሰኣልተይ፣ የማነይ ጎነይ ዘሎ፣ ሓድጊ ተስፋ ሚካኤል፣ ፊት ንፊተይ ዘሎ ካልኣይ ሰኣላይና ድማ ሚካኤል ህዝቅያስ ኢና። ክሳብ ከምሎም፣ ብኻልእ ትሕዝቶ ንራኸብ። ኣብ ዘዘለናዮ ሰላም ጽፎ ነቕነ ንኹልና።